ደረብ እያ። ወዛ፣ ድሓር ብዙሕ መስዋእትታት ተገበረላ እዩ። ራይት። እምበኣር ሕጂ ኣብዚኣ ከነዕርፍ። ምናልባት ክሳብ ሕጂ፣ ሕቶን ርእይቶን ዘለዎም ሰባት ክንከፍት። ብመጀመርያ፣ ሶሪ፣ ኢንተራፕሽን ናይ ሓደ 10 ደቂቕ ዝኸውን ግዜ ቀቲልና ኢና። ዝኾነ ኮይኑ ግን ሕቶን ርእይቶን ሕጂ ክፉት እዩ። ክሳብ እዚ ዝዛረቦ ዘሎ ኣፍልጦኹም ብዛዕባ ተጋድሎ ሓርነት ኤርትራ። ሓንቲ ቅድሚ ሕቶ ምቕራብካ ሓንቲ ዶ ገለ ክሕብር፣ ኦኬ። ኣነ እንታይ ማለት እየ መሲልኳ፣ ኣነ ቅድሚ እቲ፣ ከምቲ ናትካ መገሻ እዩ ነይሩን፣ ብዙሕ እንተ ኣሽሙታት ምድላዋት ኣይገበርኩን። እቲ ወርሕን ዝኣክል ግዜ ብኩራት ነይሩ እቲ ምድላዋት ከይግበር። ግን ብዝኾነ ንብዙሓት ብጾተይ ዋላ ኣብ ጀርመን ዝረኸብክዎም ብኻልእ ብስልኪ ብዙሕ ኣዛሪበ፣ እዚ ፕሮግራማት እዚ ናይ ደንከል ጉዕዞ ገለ ክንክፈት ምዃኑ ኣብ ድምፂ ኤርትራ ክንቀርብ እሞ ኩላኻትኩም ተሳተፉ ዝብል ሓበሬታ ሂበ ነይረ። እሞ ሕጂ እውን ይሰምዑ እንተ ሃልዮም እቶም ኣብዚ ጉዕዞታት ዝነበሩ ብጾተይ ንዝኾነ ይኹን መመላእታ ይኹን መእረምታ ወይ ምሳይ ኣብዚ፣ ተሻሪኾም፣ መግለጺታቶም ክህቡ ከኣ ይጽበ። ኦኬ፣ ቴንክ ዩ። ኣብ ላይን ኣቲኻ ዘለኻ መን ክብል? ያ፣ መልኣከ። መልኣከ፣ ካበይ ኢኻ ትድውል ዘለኻ? ካብ ጀርመን። ኦኬ፣ ባክግራውንድ ኣሎ፣ ገለ ከፊትካ ኣለኻ ናብ ዓጸየ ኣለኹ ሕጂ። ኦኬ፣ ቴንክ ዩ። ጎ ሄድ መልኣከ። ያ፣ ኣነ ርእይቶ እዩ ዘለኒ። ሕራይ። ኦኬ፣ ቴንክ ዩ ናት። You're welcome. ንትገብሮ ኩሉ ብጣዕሚ ኢና ነድንቐካ። Hey, thank you. ብምቕጻል፣ ከማል ከመይ ቀኒኻ? እንቋዕ ናብ ቦታኻ ብሰላም ተመለስካ። ካልኣይ ከይተራኸብና ማለት እዩ። ኣነ እቲ፣ ናብ እዚ ኩሉ ክገልጾ ዝጸንሐ እቲ ዝሓለፈ እኳ ብድሓረይ እየ ሰሚዐዮ። ሎሚ መሲሉኒ እቲ መጀመርያ ዝጅምሮ፣ ግን ኣጋጣሚ ሓሊፋትኒ እታ ሰንበት፣ ግን ሰሚዐዮ እየ ኩሉ። ብጣዕሚ ናይ ከማል ነገር ኣነ ግርም ድብለኒ ብፍጹም ኣይርስዕን እዩ። እዚ ኩሉ ክብሎ ዝጸንሐ ኣነ ዳርጋ ብዙሕ፣ ብዙሕ፣ ብዙሕ እየ ድርስዕ፣ ግን ኣጋጣሚ ናይ ደንከል ገለ ርክብ ስለ ዘለና ኣብኡ ስለ ነዕልለሉ ንዝክሮ፣ መዘክራ ኣለና ማለት እዩ። ግን ናይ ከማል ግን እቲ ተዘክሮታቱ ብጣዕሚ ብርቱዕ እዩ። ኣነ ክብላ ድደሊ ሕጂ ኣብቲ ናይ መጀመርያ፣ ክንብገስ ከለና ካብ ሳሕል፣ ኣነ ካብቶም ሓደ ናይ ኮማንዶ ክመሃሩ ኣብቶም ናይ ዒራቕ ምስ መጹ ንዓራግ ዝኸድኩ እየ። ኣብኡ ከኣ ኣጋጣሚ እቲ ትምህርቲ እውን ኣይወዳእክዎን፣ ብገለ ምኽንያት፣ ናይ ሕቖ ገለ፣ ወዲቐ ገለ ሓሚመ ነይረ። ኣብ ሆስፒታል ከለኹ ብዓራግ፣ ናይ ዓራግ ሓኪም መብራህቱ እዩ ነይሩ። ኣብኡ ኣሎ መስለኒ፣ ኣብ ኣሜሪካ ድዩ ካናዳ ኣሎ መብራህቱ። እቲ ጉዳይ ንደንከል ምዃኑ ኣብኡ ከለኹ ኣነ ሰምዕ ነይረ። ሕጂ ኣብኡ ንደንከል ክበሃል ከሎ፣ ኣነ ነቲ ሓኪም ብጣዕሚ ቁሩብ ሕሽ ኢልኒ እቲ ሕቖይ፣ ክኸይድ እየ ኢለዮ ንመብራህቱ። "እባ፣ ንደንከል እኮ እዮም ዝኸዱ ዘለዉ፣ ከመይ ጌርካ ክትክእል?" ገለ ኢልኒ። "በፍጹም ኣይተርፍን እየ ካብዛ ናተይ ሓይሊ" ኢለዮ። ሽዑኡ ኣብ ቦጦሎኒ እያ ነይራ፣ ቦጦሎኒ 961 እያ ነይራ። በቃ ብኽንደይ ታሽሙ ክተርፍ ስለ ዘይደለኹ ከይደ ማለት እዩ። ኣብ ተቢሕ እዩ ነይሩ ቦታይ። ኣብ ተቢሕ ከድና። ሕጂ መጀመርያ መደበይ ማለት እዩ፣ ናይ ስንቅን ዕጥቅን ናይ ኦርቺፍን ኮይነ ከይደ ማለት እዩ፣ ግዝያዊ። ሕጂ፣ ግዝያዊ ከም መራሒ ኮይኑ ዝኸይድ ዝነበረ ከኣ ኣብርሃ ሓድጉ እዩ፣ ምስኡ እየ ዝኸይድ ነይረ ማለት እዩ። እቲ መራሒና ግን ብኻልእ ኣቢሉ ክኸይድ እዩ ተባሂሉ ነይሩ፣ በሽር ዓብደልቃድር ዝበሃል። ሕጂ እዚ እቲ ኣገባብ ኣፈላልጣ ምናልባሽ ክፈላለ ክእል ይኸውን፣ መብዛሕትኦም ዝፈልጡ ነይሮም ኣይኮኑ ዝኾኑ። ምኽንያቱ ካብኡ ስንቂ፣ ክሳብ ባዳ ድእቱ ወሲድና ኢና። ዳርጋ 20 ገመላት ነይረን፣ ኩለን ተጻዒነን እየን ከይደን። ብዘይ ገለ ሽግር ኢና ክሳብ በዳ ዳርጋ በጺሕና። ሓንቲ ግን ከማል ዝያዳ ክትገልጻ ዝጽበ ዝነበርኩ፣ እታ ኣጸቢቓ ዝኸፍኣትና ኣብ እንዳ ዳርሳ ክንኣቱ ከለና እዩ። ምኽንያቱ እንዳ ዳርሳ ክንኣቱ ከለና ምግቢ ዝበሃል ኣይነበረናን። እቲ ሽግር ኣብኡ ዝነበረ እንዳ ዳርሳ እውን ዳርጋ ብኽንደይ ጸገም እዮም ተቐቢሎምና። ምኽንያቱ ዳርጋ ብረት፣ እዚ ደይበሃል ብረት እዩ ነይርዎም። ብዝኾነ ኣብኡ ምስ ኣተና ምስ ተዛረብና፣ ሕጂ መን መጹና ካብ ደቡብ ደንከል በዓል ወዲ ዊንታ በሃሉ ዝከረን ተኺሎም ናባና መጺኦም ማለት እዩ። ሕና ሰላም ኢልናዮ። ሕጂ ከማን ኣብዛ ዓመት እዚኣ ንመጀመርያ ግዜ ድሕሪ 78 መጀመርያ ግዜ ረኺበዮ፣ ኣለለየዮ ከማን። ሕጂ እቲ ምግቢ እቲ ጸገም ነይርወን እተን ሓይልታትና። ብክንደይ፣ ማይ እውን ብዙሕ ጽቡቕ ኣይነበረን። እቲ ማይ ተረኺቡ ናይ ጢልያን ናይ ቀደም ነይሩ ዕቋር። ካብኡ ሰትዮም ንመጀመርያ ግዜ ሕማም ናይ ሓራረት ቦል ዝበሃል፣ ክትሸይን ከለኻ ገሊኦም ደም ይሸኑ፣ ገሊኦም ይቑረጹ፣ በቃ እቲ ሽንቲ ይኣብዮም። ብጣዕሚ ሕማቕ ነይሩ፣ ሕማቕ እዩ ነይሩ። ሕጂ እቲ ምግቢ እውን ኣድጊ በረኻ ከይዶም፣ ቀቲሎም ኣምጽኡልና፣ እሱ ኢና ንበልዕ፣ ወይ ከኣ ሰገን ከይዶም ኣምጽኡልና፣ ኮሚታት እናገበርና ኢና ኣሕሊፍናዮ ማለት እዩ። ዳሕራይ እዩ እቲ ስንቅና እናኸድና መጺእና ማለት እዩ። ነዚታት ሕጂ እታ ብፍላይ እዛ እንዳ ደርሳ ከማል ጽቡቅ ጌርካ ታሽሚ ገበርካ እንደለኻ ዝብል እየ። እታ ዝኸፍአት ዝነበረት ናይ ጉዕዘና እዛ እንዳ ዳርሳ ትበሃል እያ፣ ኣብ ናይ ምግቢ ጉዳይ። እንተዘይኮይኑ እቲ ካልእ ኩሉ ዝገለጽካዮ ብጣዕሚ ብጣዕሚ እየ ዘመስግነካ። ካልእ ዝተረፈ እውን ክንሰምዓካ ኢና። በርትዕ ኣጆኻ፣ ሃየ ቀጽሎ። All right. Thank you. ከይከድካ ከለኻ፣ ከማል ገለ ትምላሉ ነገር ኣለካ? ብመጀመርያ ሰላም፣ መልኣከ ሃይለ፣ ብጻይ እዩ። ዳሕራይ እውን ከምቲ ዝበሎ ኣብቲ ናይ ስንቅን ዕጥቅን ናይ ኦርቺፍን ገለ፣ ሓላፊ ነይሩ እዩ። እቲ ጉዕዞታት ምስ ስዉእ ቺፍ ኣብርሃ ሓድጉ ግን እቲ ኣመጻጽኣ ናይቲ መንገድና ቁሩብ ፍልይ ይብል እዩ። ግን ናይ ኣሕመድ ደርሳ እንዳ ደርሳ ገሊጸያ ነይረ እየ። ምናልባሽ ከም ገሌላ ሓሊፋትካ ከይትኸውን እምበር፣ ኦኬ፣ ሶሪ። 12 ሰዓት ካብ ባዳ ተሳጊርና ዝኣተናያ ብዙሕ ሽግራት ዝነበራ ከምቲ ንስኻ ዝመላእካሉ እዩ። ኣብ ጎነይ ክትህሉ ተስፋ ይገብር። ብዝኾነ፣ መልኣከ ሃይለ ማለት ወዲ ኣቦይ ቀሺ ሃይለ ጎዳይፍ ሓው ስዉእ ዘፈረ ሃይለ፣ እቲ ተባዕ ፊዳኢ ናብ ኣስመራ ዝተሰውአ እዩ። ስለዚ ምሳይ ኩን እብለካ። የቐንየለይ። Thank you. All right. ኣለኹ። ቀጽሎ። Thank you መልኣከ። Thank you, thank you ናስ። 88.1 CKDU ቮይስ ኦፍ ኤሪትሪያ ናይ ሕቶን ርእይቶን ቦታ ክፉት እዩ ዘሎ። እስኮል ኣማዕብልዎ፣ የሀፍትምዎ፣ እዚ ታሪኽ ናይ ከማል ብዛዕባ ደንከል እዩ ዘዘንትወልና ዘሎ። 88.1 CKDU ቮይስ ኦፍ ኤሪትሪያ መን ክብል? ሃሎ፣ ናዛ ነብርሃም እየ። መርሓባ ወዲ ኣሚነ። ንከማል ኣጸቢቐ ይንእዶ፣ ክሳብ ሕጂ ዘካይዶ ዘሎ። ንዓኻን ሰማዕትኻን ካብዚ ሕጂ ክገልጾ ዝጸንሐ ተመክሮኡ ካብ ሳሕል ክሳብ ደንከል ዝበጽሕ፣ ብሕልፊ ካብ ባዳ ክሳብቲ እንዳ ዳርሳ ዘሎ ጉዳይ ንዘይፈልጥ፣ ከምዚ ህዝቢ ኣብቲ ገባር ኣብ መገድኻ ትረክብ፣ ዋላ ሓደ ገባር ዘይብሉ እዩ። ሓንቲ እውን ጠቒስዋ ነይሩ፣ ከምዚ ለይቲ ለይቲ እታ ናይ እሳተ ጎመራ፣ እቲ ቮልካኒክ ዘሎ እዚ ኣሎ። ሕጂ እቲ ቦታ ትኸደሉ ካብ ባዳ ናብ ደቡብ ደንከል እቲ ዝኸበደ እዩ። እቲ ዝኸበደ ዝበርትዐ፣ ሕጂ ንዚ ክትጻወሮ ቀሊል ኣይኮነን። ሕጂ ኣብዚ ጉዕዞ እዚ ዝኹሉ ዝኸድዎ ዝነበሩ ክንደይ ዘልሓጥሓጥ ኣሎ። እንደገና እቲ ትሕቲኡ ዘሎ ማይ ጨው ዝኾነ ቃላይ ትረክብ፣ ጨው ጥራይ እዩ። ሕጂ እቶም እንዳ ባዳ፣ እቶም እንዳ ዳርሳ ዝበሃሉ ሕጂ ገባር እዮም ንበይኖም። ማይ የብሎም፣ ገለ ካብ ክንደይ ተኣሽሙ ብገመል ገይሮም ዘምጽዎ እዮም። እቲ ብረት ዝነበሮ እውን ናይ 70ን፣ ሻዕብያ 70ን መጀመርያ ክትወጽእ ከላ ካብኡ ዝተረፈ ዝሓዝዎ ብረታት ኩሉ ነይርዎም ንሳቶም። ሕጂ እዚ ኩሉ ክመጹ ከሎ ኣብ መንገዲ እታ ማኪና ጠቒስዋ ነይሩ ከማል። እታ ማኪና እዚኣ ላንድ ሮቨር ንሕና ካብ ዕዲ ዘውጻና እያ። ዕዲ መን ነይርዎ? ኮማንድስ እዮም ነይሮሞ። እቶም ኮማንድስ ምሳና ተሰማሚዖም ኣብቲ ግዜ እቲ 75 ማለት እዮም። ተሰማሚዖም ኣብ መንጎ ግን በቃ ገለ ምስቲ ምሳና ዝነበሮ ምስምማዕ ኣቋሪጾም፣ ካብኡ ኣብቲ ጥቕኦም ነይረን ናይ ቤተ ክርስቲያን ከምዚ ተኣሽሙ ዘብላ እታ ላንድ ሮቨር ናተን እያ ነይራ። ማለተይ ሚስዮናውያን እየን ነይረን። ሕጂ ብምሸት ኣብታ ጥቓ መዓስከሮም ነይራ፣ ነታ ላንድ ሮቨር ሒዝናያ ንሕና ምስ ፋውሳ ምስ ገለን ንወጽእ 7 ወርሒ 8 ወርሒ ሓቢእናያ ነይርና። ሕጂ ምምጻእ ናይ በዓል ከማል፣ እዚ ኩሉ ናይ መግብን ገለን ድሕሪ 10 ከረጺት ተኣሽሙ እዚ ፊኖታት ገለ ሒዝና፣ ኣነ ዘለኹ ማለት'የ ሓደ ካብቲ ምስ ስዉእ ዓብደልቃድር ኪሮስ ኮማንደስ ዝነበረ እዩ። ኣብ ምሳይ ተወጊኡ ከማን ኣብዚ ጎቦ ሓነሽ ዝቐበርናዮ እዩ። ሒዝናዮ ንዓቶም ኣብታ ግዜ እቲኣ ኣረኪብናዮም። ሕጂ እቲ ድሕነት ጥሜት ዝነበረ ሓደ ካብቲ ግዜ እቲ ዘቃለልናዮን መንገዲ እዚኣ ክሕብሮ ይደሊ ማለት እየ። Thank you። ኦራይት፣ ግን ኣብርሃም፣ ከይከድካ ከለኻ ከመይ ጌርኩም ፈሊጥኩም ንሳቶም መፁ ከም ዘለዉ? ናይ ኮሙኒኬሽን ሕፅረት ነይሩ፣ ስንቂ ሕፅረት ከም ዘለዎም ከመይ ጌርኩም ክትፈልጡ ክኢልኩም? ኖ፣ ኖ፣ ፈሊጥና ነርና ንሕና። ፈሊጥና ነርና። ብኸምኡ ከዓ እቲ ናይ ኣብ ባሕሪ እቲ ንዕኦም ዝኸውን ስንቂ እቲ ፊኖ ሽኮር ዘሎ ኣብቲ ገማግም ባሕሪ እዩ ዘሎ። እቲ ሽግር ናህና ዝነበረ ኣግማል ኣይነበራናን፣ ናይ መኪና መጓዓዝያ ኣይነበረናን። ሕጂ ካብቲ ገምገም ባሕሪ ናብኡ ክተምፅኦ ሽግራት ስለ ዝነበረ፣ ንሱ እቲ እምበር መምፅኦም ኣብ መንገዲ ከም ዘሎ እቲ ኮሙኒኬሽን ፈሊጥና ነርና ንሕና ውሑዳት ሰባት ማለት እየ። ኦኬ። ከይወፅእ ከሎ ገለ ትምላሉ ነገር ኣለካ? ከማል? ያ። ከይወፅእ ከሎ ኣብርሃም ትምላሉ ነገር ኣለካ ዶ? ንመምህር ኣብርሃም ኣሚነ ዝኸበረ ሰላምታይ የቕርበሉ። ኣብታ ዝገበሩልና ናይ ምርዳእ ናይ ምጉያይ፣ በታ ላንድ ሮቨር ከምቲ ዝገለጾ ድሕሪኡ እውን ካልእ ብዙሕ ጅግንነታት ተሰሪሑ እዩ። እዚ መምህር ኣብርሃም ኣሚነ ብኩሉ መዳያት ናይ ኤርትራ ፍሉጥ ዝነበረ ፈዳኢን እዩ። ዋላ ኣብ ውሽጢ ዓሰብ ናይ ምእታው እንድሕር ኮይኑ፣ ስለዚ ኣብ ገቡኡ ናይ ምፍጻም ዝተዋስእን ዕድሚኡን ዕድሚኡ ዝኸፈለ ተባዕ ተጋዳላይ ከም ዝነበረ ክምስክረሉ ዝደሊ። ከምቲ ዝበሎ እቲ ናይ ስንቂ፣ ወላ ንሕና ኣብ ናብሮ ከለና፣ ሕጂ ናብሮ ኮይና ንሰድሖ ኢላ ክንሕልፍ እተን ኣግማል ንሕና ኣብ ባርካን ሳሕልን ዝለመድናዮም ኣግማል ክልተ ኩንታል ጽዒንካስ እንደገና ኣብ ርእሲኡ ካልእ እውን ትውስኸሎም እዮም። እቶም ኣብ ደንከል ዝነበሩ ግን ነታ ሓንቲ ተረንሸዋ ዘላ ብክልተ ወገን ጽዒንካ ከተምጽአን ከምዚ ናይ ራያ ዓይነት እዩ ትገባባቶም። ጽቡቕ ኮረሻ የብሎምን። እቶም ኣግማል እውን ናይቲ ቦታ እዮም ድኽም ዝበሉ እዮም። ስለዚ እቲ ስንቅታት ከማን ከምቲ ዝብሎ ዘሎ ካብ ደርዓሰለ ገይሩ ብሰድሖ ዒላ ንናብሮ መጺኡ ናብቲ ካልእ ሓይልታት ንኽዝርጋሕ ብዙሕ ጸገማት እዩ ነይሩ። ዳሕራይ ግን ዓበይቲ መካይን ዝሓዝናየን ወይ ዝወሰድናየን ነርና። ካልእ እውን ኣብ ቆቦ ዳሕራይ ክንዝክሮ ዶ ኢና እምበር ካብኡታት እውን ካልኦት መካይናት መጺአን እቲ ናይ በግማል ምምልላስ ተሪፉ ብናይ ከምቲ ካልእ ቦታታት ሜዳ ኤርትራ ዝነበረ ወይ ሰውራ ኤርትራ ዝጥቀመሉ ዝነበረ ናይ መካይን ጉዕዞታት እዩ ተጀሚሩ። ዋላ እቲ ናይ ጋራጅ ይኹን እቲ ናይ ካልእ ቦታታት እውን ተኸፊቱ ማለት እዩ ደንከል። ስለዚ ጽቡቕ ኣሎ። እዚኣ ክመልኣሉ ደልየ። ኦራይት፣ ታንክ ወዲ ኣሚነ። ሓንቲ ክትግለጽ ዘለዋ ትዝክሮ እንተኾይንካ ከማል፣ ንስኻትኩም ምስ መጻኹም ማኪና የብልናን ገለ የብልናን። ሓደ ኣብቲ ኣብኡ ዝነበርና ሓለፍቲ ናህና ውሳኔ ዋላ ጀብሃ ሓላፍነት ትወስዶ ዘለዋ ካብ ሓደ ቦታ ሓንቲ ጋንታ ሰዲድና ካብ 150 ክሳብ 200 ዝኾና ግማል ዝመጻሉ ትዝክሮ ኢኻ። እዚ ኸዓ ፍታሕ ንዓኹም ካልእ ተኻሪና ኣግማልን ገለን ክነምጽኦ ስለ ዘይከኣልና ካብ ገማግም ባሕሪ እተን ኣግማል ካበይ መጽአን ደሓን ብዘየገድስ እቲ ታሪኽ እዩ። ግን በዚ ጌርና እውን ንዓኻትኩም ምስ መጻኹም እዚ ሪዚኮ ዝወሰድናዮ ነይሩ እዩ። ትዝክሮ ድኻ? እወ፣ እወ፣ ዝክሮ እየ። ከም ያ፣ ምግላጹ ግን ኣየድልን። ኣይነበርኩን ማለት ተደይኮይኑ። ያ፣ ኦኬ። ኦራይት። ታንክ ዩ ኣብርሃም። ካፖ። ባይ። ያ፣ ኣነስ እንታይ ክውስኽ ደልየ፣ እቲ ሓደ እቲ ጉዕዞ ንሰራዊት ኣይትነግሮን ኢኻ። ኣብቲ ወተሃደራዊ ምንቅስቃስ፣ ንኲናት ይኹን ንጉዕዞ መብዛሕትኡ ግዜ ኣብ ገለ ገለ እዋናት ይንገር ነይሩ እዩ፣ ግን መብዛሕትኡ ግዜ ኣይንገርን። ሓደ እታ ናይ መራኸቢት ኣይነበረን ኣብቲ ግዜ እቲ፣ የስ፣ ልክዕ ሓቂ እዩ፣ ኣይነበረን። እተን ኣብቲ ግዜ እቲ ዝመጻ ካብ ኢትዮጵያ ዝመጻ ናይ ሬድዮ መራኸቢታት ብጣዕሚ ውሑዳት እየን ነይረን። ግን ናይ ህዝቢ ደንከል ሓንቲ ከማል ከተብርሃ ዝደሊ፣ ህዝቢ ደንከል ንባዕሉ ካብ ሬድዮ ንላዕሊ እዩ። ኣብ ሓንቲ ቦታ ተገብረ። ሓንሳእ ሓይለ ኣብ ላይን ኣቲኻ ዘለኻ መን ክብል? ፍቓድ ተእቲኻ ንስኣነ ገብረህይወት እየ። ገብረህይወት፣ ኦኬ። እንታይ ተእቲኻኒ እዚኣ? ቁኑዕ ዘረባ ተትዛረብ ኣብዚ ሜድያ መጺኻ ምሕሸካ። ዋዛ፣ ዋዛ፣ ኣታ ዋዛ እያ ኣታ። ኦኬ፣ ባክግራውንድ ገብር ኣሎ፣ ተጸበ፣ ሓይለ ኣብ ክውድእ። ያ፣ ኦኬ። እወ፣ ሕጂ፣ ኦኬ። ህዝቢ ደንከል ኮነ እቲ ወረ ናይ ምትሕልላፍ ክእለታቶም ብጣዕሚ ዝነኣድ እዩ። ሓደ ሰብ ኣብ ሓንቲ ቦታ ኮፍ ኢሉ እንታይ ተባህለት፣ እንታይ ተገብረት፣ ግራ እቲ ኸይዱ ከምኡ እንዳበለሲ ኣብ ሙሉእ ደንከር ብቐልጢፉ እዩ ዘብል ነይሩ። ሕጂ ኣነ፣ እንታይ ክብል እየ፣ እቲ ናይ ምምጻእ ናይ በዓል ከማል ናይተን ሓይልታት፣ እቲ ስዋ ዓብዱልቃድር እውን ነይሩ እንድዩ። I think ብኸምኡ መሓላለፍ ነይሩ ክኸውን ኣለዎ። ምኽንያቱ ኣበይ በጺሖም፣ you know፣ እንታይ ይገብሩ ኣለዉ፣ ናበይ ገጾም ይቕጽሉ ኣለዉ፣ እዚታት ብቐረባ ይከታተልዎ ነይሮም ክኽእሉ እዮም። ምኽንያቱ ህዝቢ ደንከል ከምዛ ዝበልክዋ እቲ ናይ ምትሕልላፍ፣ ወረ ይኹን ዋላ ዜና ዝኾነ ንበሎ ብጣዕሚ ክእለቶም ዓብዪ እዩ ነይሩ። እዚ እውን ይሕግዞም ነይሩ ክኸውን ይኽእል እዩ ዝብል ደኣ Of course፣ ንሰውራ ኤርትራ ዋላ ኣብ መታሕት ዝጠቐሞ እኮ ንሱ እዩ። ምን ርኢኻ፣ ምን ሰማዕካ እንዳተባህለ እቲ ወረ እንታይ ርኢኻ፣ እንታይ ሰሚዕካ ብቐጥታ መሓላለፍ ነይሩ። Definitely እዚ እውን ናይ ደንከል ግን ፍልይ ዝበለት እያ። ያ፣ ናይ ሕጂ ገብረህይወት ኣትዩ ኣሎ። ወዲ ደንካል እያ። Go ahead ገብረህይወት። ኣብታ ናይ ሓይለ ኣብ ክምላእ ኣሎ እሞ ገብረህይወት፣ ሕራይ። ካባይ ዝተፈለየ ተኣሽሙ የብሉን። ወላ ዕድሜና ኣብቲ ቃልሲ ደሓን። ኣብ ጋንታ ብሓንሳብ ኢና፣ ንጉዕዞና ሓደ እዩ፣ ማእሰርትና ሓደ እዩ፣ ምስ ወጻና ደሓን ሓደ ኢና። ስለዚ ዳሕራይ ክመልኣለይ ምእንቲ እታ ናይ ሓይለ ኣብ ግን ጽቡቕ ኣሎ። እቲ ክንብገስ ከለና ምናልባሽ ገለ ሰባት፣ ከምቲ መልኣከ ዝበሎ ሰሚዖም ነይሮም ክኾኑ ይኽእሉ እዮም። ኣነ ካብቲ ሓላፊ ናይቲ ምምሕዳር ዝነበረ በሽር ዓብደልቃድር ይኹን ወይ ናብ ራሓድጉ ይኹን ወይ ናብ ካልእ ምስላዃት ዕድል ነይሩኒ። ደሓር ካብ ደንከል ክንብገስ ከለና ከም ምኽትል መራሕ መስርዕ ኮይነ ተበጊሰ ኣብታ ጋንታ። ድምፅኻ እንዳተሓደ ኸይድ ኣሎ። ድምፂ ይቁሩብ። እንድሕር ኮይኑ፣ of course፣ እሳቶም እቲ ሓበሬታ ተመሓላሊፉ እዩ። እቲ ቦጦሎኒ ይወርድ ከም ዘሎ መልእኽቲ ንደቡብ መጺእዎም ይዳለዉ፣ ሕጽረታት ነይርዎም እምበር ይዳለዉ ከም ዝነበሩ ፍሉጥ እዩ። ግን ብሓፈሽኡ ገለ ሰባት ኣብቲ ውሽጢ ኣይፈልጡን ነይሮም ብዛዕባ እቲ ጉዕዞ ንደንከል ክብል ኣይክእልን እየ። ምናልባት ገለ ሰባት ብዝሰላኹ ጉዳያት ክፈልጡ ይኽእሉ እዮም። ግን መብዛሕትና ንፈልጦ ኣይነበርና፣ ወላ ንፈልጦ ኣይነበርናን። ካብኡ ተበጊሰ ከኣ ኣነ እዚ ሕቶ እዚ ዘቕርበልኩም ዘለኹ፣ ምኽንያቱ መጀመርያ ኣበይ ከም ትኸዱ ትፈልጡ ኣይነበርኩም፣ ካልኣይ ናይ ሬድዮ፣ ምርክብ ገለም ኣይነበረን። ካብ ዝተበጊሰ እየ ከመይ ጌርኩም ፈሊጥኩም በዓል ወዲ ኣሚነ ዝብል ዘለኹ። እሱ ናይ ፈዳይን ስራሕ እዩ፣ ክፈልጥዎ ክእሉ እዮም፣ ግን ነቲ ህዝቢ ክሊር ንክኸውን ማለት እየ። እወ፣ ንሳቶም እቲ ምምሕዳር ካብ ሳሕል ክንብገስ ከለና መልእኽቲ ኦልሬዲ ሓሊፉ ኣሎ። ነቲ ኣብ ደቡብ ደንከል ወይ ምምሕዳር ቁጽሪ 12 ዘሎ ቦጦሎኒ ንክመጽእ ከም ምዃኑ እዚ ኩሉ ብመልእኽቲ ይሓልፈሎም እዩ፣ ይፈልጥዎ እዮም። ከምቲ፣ ብጻይ ኣብርሃ ዝበሎ ግን እቲ ሕጽረታት ናይቲ ኩነታት ነይሩ እምበር፣ እቲ ስንቅታት ኣብቲ ገማግም ባሕሪ ስጋሊ ነይሩ ኢሉ ጽቡቕ ኣሎ። ኦኬ። እቲ ናይ ኣግማል ሽግራት ነይሩ፣ ዳሕራይ ግን ብዙሓት ኣግማል ከም መጺእ ሽግር ገለ ቁሩብ ከም ዝፈትሖ እውን ኣብሪሁ። ግን ብዛዕባ ናይ ሓይለ ኣብ ዝበሎ እንድሕር ኮይኑ፣ ኣብ ኩሉ ዳርጋ ኣብቲ ኣነ ዝበጻሕክዎ ወይ ንህዝብና ከም እንፈልጦ ከም ህዝቢ ደንከል ገይሩ ግን ወሬ ብፍጥነት ዘመሓላልፍ ኣሎ ክብለካ ይክእል እዩ። Alright። ብጣዕሚ እዮም እቲ ቀዳማይ ንሶም፣ ዝብገስሉ ወይ ቀዳማይ ጉዳዩ ናይ ማንም ሓደ ወዲ ደንከል ኣብቲ ቦታ ወረ ምንጋር እያ። ካብ ሓንቲ ቦታ ናብ ሓደ ክመጽእ ከሎ እቲ ብኣ ዝቕበሎ ሰብ እንታይ ርኢኻ ኢሉ ነተን ኩለን ዝረኣየን ይነግሮ። እቲ ኸኣ ነቲ ሓደ ሕልፈሉ። ነተን ኩለን ዝረኣየን ወይ ኣብ ቅድሚኡ ዘለዋ ነጊሩ ብዛዕባ ሓበሬታ እዩ ዘሎ። ንሕና ሕጂ እቲ ደንከል ክንላገጽ ከለና ኣብ ሓደ ሓደ ቦታታት ባሎ ነይሩ፣ ግን፣ ተባናጢሱ ገለ መለታት ዝተረፈ እዩ። ሕጂ እንታይ ንብል? ጥልያንሲ ቴሌፎን ከእቱ ደልዩ ነይሩ ኣብ ደንከልሲ፣ እቶም ህዝቢ ግን ካብ ቴሌፎን ንላዕሊ ፍሉጣት ስለ ዝኾኑ ምስ ረኣዮምሲ ኣቋሪጹ ገዲፍዎ ኢልና ከምዚ ጆክ ከማን ንገብር ኢና፣ ግን ንገብረህይወት ዕድል ትቦ። ኦኬ፣ ገብረህይወት፣ ከመይ ትቕኒ? ጽቡቕ፣ ጽቡቕ። ሕራይ። ብመጀመርያ ኣነ፣ ናዘ እታ ኣብታ እዋን ንስኻ ንዓይ ክሳይ ዝግበልካላ ነቐፌታይ ከልዕል፣ ንስኻ ብዘለካ ግዜ ኢኻ ንዓይ ጠጠው ክትብለኒ ፈቲንካ። ጽልኢ ኮነ ክትዛረበኒ ስለ ዘይደለኻ ኣይኮንካን ጠጠው በል ዝበልካኒ ኣብታ ግዜ እቲኣ። ንስኻ እውን እቲ ዝመለስካለይ ምናልባት ነቐፌታኻ ከተልዕል እሓተካ፣ ራሕጉጥዎ እንዶ ዝብል ኣዘራርባ። ክንረግጦ ኢልካ ይኮንካ ንስኻ ትደክም ዘለኻ፣ ንህዝቢ ተራኽብ ዘለኻ፣ በቲ እትገብሮ ኣስተዋፅኦ እውን ሓያል ምምስጋን የድልየካ። ቀሊል ኣይኮነን እቲ ትገብሮ ዘለኻ። ብዝኾነ ግን እታ ናይ ሽዑ ዘረባ ብወገን ክልቴና ዝተገብረ ጌጋ እዩ። ኣነ ህርፋን ናይ ምዝራብ እዩ፣ ንስኻ ከዓ ግዜኻ ስለ ዝኣኸለ ኢኻ ዓፂኻኒ። ስለዚ እዚኣ ኣብኣ ክዓፅዋ። ኦኬ። እወ፣ ብመጀመርያ ከመይ ቀኒኹም ኩልኹም ኣብዛ ናይ ሎሚ ምስ ከማል ተሳቲፍኩም ትረኽብዎ ዘለኹም ሓበሬታ ጉዕዞ ናይ ደንከል። ከማል ከምቲ መልኣከ ዝበሎ ተዘክሮታት ናይ ከማል ፍሉይ እዩ። ፍሉይ ክእለት ኣለዎ ከማል ኣብ ናይ ምዝካር፣ ብሓቂ ዝንእዶ። ከም ሰብ መጠን ግን ምሉእነት ስለ ዘየለ ምናልባት ገለገለ ሕልፍ ሕልፍ ክብሎ እኽእል ይኸውን ክንምልኣሉ ማለት እዩ። እቲ ኣብ ሳሕል ናይ ዝሓለፈ ሰንበት ዝገለጾ ምናልባት ኣብኡ ገጸ ክምለስ ኣይደልን እየ። ገለ ርእይቶታት ነይርኒ ግን ደሓን ኣብኡ ክንዲ ዝምለስ ምናልባት ካብዚ ናይ ሕጂ እውን ንዕኡ ክገልጽ ዝኽእል ተኽእሎታት ስለ ዘሎ ክግለጽ እዩ፣ እቲ ናይ ሳሕል ክምለስ እዩ ማለት እዩ። ኣብቲ ናይ ታሪክ ጉዕዞ ግን ምናልባት ከማል ሕልፍ ዝበላ ኣብ መገዲ ባፅዕ ክንቆርፃ ከለና ሲ፣ ዘኪርካያ እታ ማይ ከቢድ ማይ ሃሪምና ሙሉእ ለይቲ ክሃርመና ሓዲሩ፣ ኣግማል ሸተት ኢሎም ክወድቁና ሓዲሮም። እዝከረኒ ቁማል ድቃስ ከሊኦምና ምስቲ ናይ ማይ ዓቕልና ፀቢብልና፣ ንግሆ እውን ርኢ እንተበልና ብጋሕቴላይ ጦር ሰራዊት መፂኦም። ምክንያቱ ህዝባዊ ሓይልታት ኣብታ እዋን እቲኣ ብተኪኤ ቀሺ ትምራሕ ሓይሊ ኣብ ፈጠር ነቲ መገዲ ባቡር ቆሪፆም፣ እቲ ባቡር ቁልቁል ኣፉ ከም ዝድፋእ ገይሮሞ፣ ዝነበረ ስምስም ወሲዶሞ፣ ኣግማል ፅዒኖም ኣብታ ፅርግያ ተራኺብና ምስ ተኪኤ ቀሺ። ቀፂልና እዛ ወዲ ቀሺ ዘዘኻኸረካ ናይ መሓመድ ዳርሳ ብከምታ ዝገለጽካያ ጥራይ ኣይኮነት ትግለጽ። ከቢድ ሽግር ኢና ሓሊፍና ኣብኡ፣ ከቢድ ጥሜት እዩ ነይሩ። ሕሉፍ ሓሊፍና ነቲ ዓጽሚ ናይቲ ኣድጊ ኣብቲ ሓዊ ኣብሲልና ፎቕ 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 ክብል ነይሩ፣ ንዕኡ ንቁርጥሞ ነይርና። ከቢድ እዩ ነይሩ። ቀጺለ ግዜ ከይበልዕ እንዳተኸታተልና ክንከይድ ኢና። ኣብዛ ናይ ኣኼባ መርከብቶ ዓብደልቃድር ረመዳን 4 መዓልቲ ዝገበረን እተን ኣኼባ ኩለን ዘርዚርካ ክትገልጸን እላበወካ። ምኽንያቱ እሰን ጠንቂ እየን። ነቲ ዝመጽእ ቀጻሊ ጉዕዞና ኩሉ ጠንቂ ንሰን ሳዕቤን እዩ እቲ። ስለዚ እዚ ጠንቂ እዚ ከይተገልጸ ክሓልፍ ስለ ዘይግብኦ፣ እቲ ዝነበረ ኣብ መንጎናን ኣብ መንጎ ዓብደልቃድር ረመዳን ዝነበረ ሕቶ፣ ንሱ ዝምልሶ ዝነበረ፣ ንሱ ታሪክ ዝገለጾ ኩሉ ተንተንተንካዮ ዝሓሸ እዩ ዝብል ርእይቶ ኣለኒ። ኣብኣ ተመሊስካ ዝተተንተንካ ክጽበየካ እየ። ወዲእ ኣለኹ። ኦኬ፣ ሓንሳእ ጽናሕ። ኣረ። ከማል፣ እዛ ሕጂ ንሱ ዘልዕላ ዘሎ፣ ኣይ ቲንክ፣ ናብቲ ግዜ ኣብ ጎንፂ ዝኣተኹምሉ ምስ መራሕነት ግዜ ይመስለና። ሓቀይ ዶ ገብረ ህይወት? እወ፣ እወ። እወ፣ ስለዚ ንስኻ ከዓ ኣብቲ ግዜ ንስኻትኩም ተወንጂልኩም ተኣሰርኩምሉ ግዜታት ተገረፍኩምሉን ተቐጥቀጥኩሉን ስለ ዝኾነት፣ እዚኣ ርእሳ ዝሓዘት ብናይ ፋሉል ሒዝያ ኣለኹ ንክንመጽእ። ሕጂ ግን እቲ ኣመሳሳርታ ከመይ ተጀሚሩ ብዝብል ሕቶታት ክሕተት ከም ምዃኑ እሞ ክምልሳ ከም ዝኾነ ናይ ግድን እዩ። ሕጂ ግን ካብዛ ኣብፅሒና ዘሎ ስጋዕ ድረብ ኣብኡታት ገጽና ኣይኣተናን ዘለና መስሊ እንተዘይተጋግየ ከማል። መጀመርያ እቲ ናይ ጋሕቴላይ ዝበሎ ወይ ናይ ቺንኳንታድዎ መንገዲ ዝቆረፅናሉ፣ መደበር ናይ ኮማንዶስ ነይራ። በቲ ዝብሎ ዝነበረ ብሓንቲ ሳብ ኢና ነርና ምስ ገብረ ህይወት ኣብ ሓንቲ ጋንታ ኢና፣ ወላ ኣብ ሓንቲ መስርዕ ወላ ሓንቲ ጋንታ ኢና ነርና። ብከምኡታት ሓሊፍና ኢና። እቲ ህዝባዊ ሓይልታት እውን ካብቲ ባቡር ሽዑ ብኡ ዝዓገትዎ ብዙሕ ስንቅታት ሒዞም ልክዕ ኣብታ ትሕቲ ናይ ኮማንዶስ ዝነበርዋ መደበር ኢና ተራኺብና ብለይቲ። መኒኹም መኒኹም ገለ ተባሂልና ከማን እቲ ድምፂ ከማን እቶም ኮማንዶስ እውን ሽዑ ሰሚዖሞ ይኾኑ እዮም። ግን ከምቲ ዝበሎ ሓቆ ብኡ ኢና ሓሊፍና በታ ናይ ጋሕቴላይ ቺንኳንታድዎ። እቲ ካልእ ከምቲ ዝበሎ እዩ። እቲ ካልእ ክብሎ ዝደሊ ግን ኣነን ገብረ ህይወትን ኣብ ኩሉ ብሓንሳብ ስለ ዝነበርና ጥራይ፣ ኣነ በቲ ዓቕመይን ተዘክሮታተይን ዘሎ ነቲ ጉዳያት፣ ክዝክሮ እየ። ምናልባሽ እቲ ሓፂር ሓፂር ነብሎ ዘለና ብሕቶታት መልክዕ ምእንቲ ክመፅእ ነቶም ካልኦት ኣብ ደንከል ወይ ኣብታ ቦጦሎኒ ዝነበርና ከምዚ ሕጂ መልኣከ ኣትይዎ ዘሎ ገብረ ህይወት እውን ኣቲኻዮ ዘለኻ ካልኦት እውን ክኣትዎ ተስፋ ይገብር። ንኩላትና እናተመላለአ ክኸይድ ድማ ናይ ኩላትና ሓላፍነት ይኸውን። ግን ኣነ ከምቲ ኣቐዲመ ምእታወ ዝገለጽክዎ ብዛዕባ ነቲ ኩነታት ንናይ ማንም ጥቕሚ ዘይኮነ ስለ ሓቅነቱን ስለ ታሪኹን ህዝቢ እውን ክርዳእ ስለ ዘለዎ ብግሉጽነት ክንኣቱ ኣለና ዝብል ቃል ሂበ ኣትየ። ስለዚ ብምርሳዕ እንተዘይኮይኑ ንሓደ ከትርፍን ንሓደ ከሕልፍን መደባት የብለይን። እቲ ናይ ሓቅነት ንዓይ መግለጺ እውን ንሱ እዩ። ኣብዚ ቅድሚ እዚ ሬድዮ ቀሪቦ ዘለኹ ከዓ ብዝኾነ ሰብ ኣብ ርእሲ ብዛዕባ እቲ ዝብሎን ብዛዕባ እቲ ዝምልሶን ኩሉ ግምት ክወስድን ክመዝንን ክኽእል ንምባል እዩ። ስለዚ ኣብቲ ናይቲ ነጥብታት ናይ ሞርኮብቶ ኣኼባ ከምቲ ዝገለጽካዮ ናይ ኣርባዕተ መዓልታት ኣኼባታት እዩ ነይሩ። ንሱ ካብ መጀመርያ ናይ ኢስላሕ ኣባል ወይ ናይ ምዕራይ ሰውራ ትብል ኣባላት ስለ ዝነበረ ዓብዱልቃድር ረመዳን፣ ወላ ናይ ስርያ ኣዲስ ከይተረፈ፣ ወላ ናይ ወተሃደራዊ ጉባኤ ኣዶብሓ ከይተረፈ፣ እቲ ካልእ ዝነበረ ኩሉ ኩነታት ኣብቲ ቃልሲ ክሳብ ኣብ ናይ ሰብዓታት ክሳብ ኣብቲ ውግእ ሕድሕድ ናይ ሰሜን ሳሕል ዝነበረ ነዚታት ብርቀት እዩ ዝገልጾ ነይሩ። ምክንያቱ ብኣካል ከዓ ስብኡ ነይሩ እዩ ሽዑ። ካብኡ ኣብቲ ናይ ስሉስ፣ ኣብዚ ናይ ሓድነት ናይ ሰላም ንገብሮ ዝነበርና ምስ ህዝባዊ ሓይልታት ንመጀመርያ ግዜ ንሕና እውን ነቲ ጉዳያት ብሓፈሽኡ ወይ ብዕምቆት ፍልጠት ዝነበሮ ዝረኸብናዮ መጀመርያ ከም ኣብ ኣኼባ ዝተጓነፈና ዓብዱልቃድር ረመዳን ጥራሕ እዩ። ምክንያቱ እቲ ኩሉ ንሕና ዘይንፈልጦ ዝነበርና ብዛዕባ ናይ ታሪክ ይኹን፣ ብዛዕባ ናይ ግርጭታት ይኹን፣ ብዛዕባ እቲ ናይ ሳልሳይ ስሩዕ ኣኼባ ይኹን፣ ብዛዕባ እቲ ናይ ተጋደልቲ ዝግበር ዘሎ ምንቅስቃሳት ነዚታት ብሰፊሕ ኣብኡታት ገሊፅዎ እዩ። ሕቶታት እውን ነይሩና። እቲ ነቕርቦ ዝነበርና ሕቶታት ብመጀመርያ ከምቲ እቲ ቀዲመ እዚ ጠቐስክዎ ካብ ሳሕል ዝጀመረ ጉዳያት ከም ዝነበረ ኣብቲ ዝሓለፈ ቃለ መግለጺ ኣብኡታት ጠቒሰ ነይረ። ካልእ ካብኡ ቀጺልና ክሳብ ደንከል እንበጽሕ እውን እቲ ናይ በዓል በርገለ ድዩ፣ እቲ ናይ ታሳልሰይቲ ሓይሊ ድዩ፣ ገለ እዚታት እውን እንዳገለጽክዎ ከም ግርጭታት መጽአ። ምክንያቱ እሱ እቲ እንዳዓበየ ድሓር ኣብ ግርጭት ዘእትወና ዘሎ። ኣብቲ ናይ መርኮቶ ኣኼባታት እንድሓር ኮይኑ እቲ ቀንዲ ንሰሓበሉ ዝነበርና እቲ ናይ ሳልሳይ ስሩዕ ኣኼባ እዩ። ሳልሳይ ስሩዕ ኣኼባ ንሕና ብግልፂ እንታይ ኢና ንብል ነርና ኣብቲ ናይ ዓብዱልቃድር ኣኼባ? እቲ ኣብ ወፃኢ ድዝቲ ዝነበረ ናይ ህዝባዊ ሓይልታት፣ ማለት፣ እዚ ብዕሰ الخارجية ወይ ናይ ወፃኢ ጉዳያት ዝበሃሉ ዝነበሩ ነቲ ውድብ ኣይውክለናን እዩ ካብ በለ እቲ ሜዳ ዘሎ ንሕና እቲ ርክባትና ምስቲ ናይ ሜዳ ክቕፅል ኣለዎ እንዳበልና ኢና ኣብኡ ሓሊምና ንቃለሶ ነርና። ንሱ ከዓ ነቲ ስዋ ዓብዱልቃድር ረመዳን ከዓ ነታ ሽማግለ ኣብቲ ናይ ስምረት ዘተ ዘእተዎ ወላ እውን ጉድለታታ ኩሉ ከይተረፈ፣ ነቲ ዝነበረ ሽግራት ናቶም ካልኦት ክሳተፉ ዘይክእሉ ነዚታት እንዳገለጸ እዩ ዝኸይድ ነይሩ። እቲ ዝነበረ ሕቶታትን ዕቃቤታትን ኩሉ ቅሪብናሉ ኢና። ሽዑ እሱ ብመጠኑ እውን፣ ንኩሉ ይምልሶ፣ ዳርጋ ነይሩ እዩ። እቲ ሰብኣይ እውን ግሉጽነት ዝነበሮ ሰብ ካልእ ሸነኻት፣ ምናልባት እቲ ግዜ ክሕሉ ኣለዎ ወይ፣ እቲ ዝነበረ ዕማማት ናይ ደቡብ ደንከል ኣቐዲሙ ፈልጦ ስለ ዝነበረ እቲ ቦታታት ንመጀመርያ ንሕና ንኣትወሉ ዘለና ሰራዊት ምዃኑ ገለ ሽግራት፣ ናይ ምስራዕ፣ ናይ ምውዳብ፣ ናይ ቦታታት መሓዚ ምስ ጸላኢ ናይ ኩናት ምጥቃም እቲ ስትራቴጂካሊ ናይ ዓሰብ ከዓ፣ ንኤርትራ፣ ናይ ባዕዲ መግዛእቲ ዘእተወላ ስለ ዝኾነ ወላ መወዳእታ እውን ብኡ ክወፅእ ኢትዮጵያ እውን ነቲ ናይ ዓሰብ ቦታ ክትማወተሉ ምዃና ብግምት ኣእቲና ኢና ኣብቲ ቦታታት ንነብር ነርና። ኦራይት። ግን ከምቲ ዝበልካ እቲ ሓገዛት ይደሊ እየ። እቲ ነጥብታት ግን ብሓፈሽኡ እዚታት እዩ ነይሩ ክብል እፈቱ። ገብረ ህይወት ዘየዕገበካ ነገር ተልዩ እዚ? ኣለኹ። እወ። ጽቡቕ ከማል፣ ብጣዕሚ። ግን፣ ክውስኸሉ ኣነ እቲ ናይ ከማል፣ እታ ናይ ዓብደልቃድር ዝነበረት ኣኼባ ንኣርባዕተ መዓልቲ፣ እታ ቦጦሎኒ ዳርጋ ኩላ እያ። ሙሉእ መዓልቲ ኢና ንውዕሎ ነርና እታ ኣኼባ። ልክዕ እዩ፣ ንኣሹ ግርጭታት ከምዚ ከማል ክብሎ ዝጸንሐ ናይቶም መራሕቲ ሓይልታት ጉድለታት ነይሩ እዩ። እሱ ባህርያዊ ናይ ግድን እዩ። ኩሉ ግዜ ብሓንሳብ ኣብ ጉዕዞ እንዳኸድካ ከለኻ ሲ ምስ ብጾትካ ገለ ዘይምርድዳእ ክፍጠር እሞ ነቲ ግርጭታት እውን እንዳፈታሕካ ክትከይድ። እቲ ዝኸበደ ኣብ ውሽጥና ዝነበረ ግን ከምቲ ከማል ክብሎ ዝጸንሐ ካብ ሳሕል ዝተበገሰ ጉዳይ ስምረት እዩ ነይሩ ዝኸበደ። እቲ ጉዳይ ስምረት ኣብቲ እዋን እቲ ምስ ዓብደልቃድር ረመዳን ዘሰሓሕበና ከቢድ ከይተፈትሐ ኸይዱ እዩ እውን ዓብደልቃድር ነቲ ጠንቂ እቲ ዘይተፈትሐ ኣብ ዝለዓለ ደረጃ ዝበጽሐ እንታይ እዩ ነይሩ? ኣብ ውሽጣዊ ጉዳያት ናህና ጥራሕ ኢና ንሕና ንሓስስ ነርና። እቲ ህዝባዊ ሓይልታት ዝብልዎ ናቶም ጉዳይ እዩ። ናይ ወጻኢ ጉዳይ ድዮም ኣካፊሎም፣ ባዕሎም ድዮም ነንሕድሕዶም ክባልዑ ደልዮም ንዕኦም መልክት። ንሕና ግን ብወገንና ጉድለት ተፈጺሙ ኢና ንብሎ ኔርና ንዓብደልቃድር ረመዳን። ሓቂ፣ ዓብደልቃድር ረመዳን ንዓና ንኸረድእ ዝገበሮ መጀመርያ ከምቲ ከማል ክብሎ ዝጸንሐ ብምሉኡ ታሪኽ ሰውራ እዩ ንዓና ገሊጹልና። እታ ንመጀመርያ እዋን ኣብታ እዋን እቲኣ ዓብደልቃድር ረመዳን ንዓና ዘረድኣና ታሪኽ እዩ። ነታ ስለምንታይ ንስኻትኩም ናይ ሜዳ ገዲፍኩም ናይ ወጻኢ ኸድኩም ኢልና ኣብ ዝሓተትናሉ እዋን ንሕና መሪሕነት ህዝባዊ ሓይልታት ኣይንፈልጦም ኢና። መሪሕነት ህዝባዊ ሓይልታት፣ ህዝባዊ ሓይልታት ዝበሃሉ ሰለስተ ኣካላት እዮም። ሓድነት ገይሮም ብጉባኤ ሰሚሮም ከዓ ኣይንፈልጥን ኢና። መን እዩ መራሒኦም ኢና ኣይንፈልጦም ኢና። እዚ ጠንቂ ስለ ዝነበረና ንሕና ናብ ዒራቅ ከይድና መሪሕነት ህዝባዊ ሓይልታት ክንራኸብ ደሊና ኣለና፣ ናይ ዘተ ጉዳይ ክንገብር ኢልና ምስ ኣቕረብናሎም ዒራቅ ከም ናይ ክልቴና ደጋፊት መጠን ንዑስማን ሳልሕ ሳብ ኣቕሪባትልና ዝብል መልሲ እዩ ይህቡና። ሕጂ ኣባና ኸዓ እቲ መልሲ እንታይ ነይሩ ንዓብደልቃድር ረመዳን ወይ ትሕቶ እዋ እንድሕሪ ህዝባዊ ሓይልታት ብሰለስተ ኣካላት ዝቖመ እሞ መሪሕነቱ ዘይፍለጥ ኮይኑ ደኣ እሞ ሽፍታ ማለት እንድዩ? ውድብ ኣይኮነን። ኣብ ጉባኤና ግን እቲ ጸረ ገድሊ ዝብል ዝነበረ ስም ተተኪኡ ህዝባዊ ሓይልታት ተባሂሉ። ህዝባዊ ሓይልታት ከዓ ብደረጃ ናይ ውድብ እዩ። ሕሉፍ ሓሊፉ እውን ናይ ሓባር ኩናት ይካየድ ኣሎ ኣብ ሜዳ ኤርትራ። ካብ ሳሕል ተበጊስና እውን ንሶም ከም ሓይልታት ኩሉ ነቲ መገዲ ብማእኸሎም እንዳፈንጠስና ኢና ሓሊፍና። ከምቲ ከማል ዝበሎ እውን ኣብ በዓል ማዓሚደ ኣብ ዝተፈላለዩ ቦታታት ኣብ ናይ በዓል ሸባሕ ኣብ ናይ ሽዕብ ተራኺብና ምስኦም ኣብቲ ዝነበረ ኩነታት እንዳተኻታዕና ኢና ንሓልፍ ነርና። ስለዚ እቲ ጉድለታት ኣብ ውሽጢ ናይ ዘሎ ቀዳማይ ነገር ኣብ ጉባኤና እቲ ሳልሳይ ስሩዕ ኣኼባ ክልተ ህዝባዊ ሓይልታት ክሳብ ዝሰማና ዝብል ዘሎ ጉባኤና ጉባኤ ዝሓንፀፆ ጉባኤ እዩ ዘፍርሶ ዝብል ታእሽሙ እዩ ዘሎ፣ ሕጊ እዩ ዘሎ። ኣብ ጉባኤ ዝኾነ ይኹን ኣኼባ ክልተ ሲሶ ካብ ኣባላቱ እንተዘይተኻፊሎሞ ዕላዊ ኣይከውን እዩ ዝብል ኣሎ። እዚ ናይ ዘተ ሽማግለኻ ክልተ ሲሶ ይተኻፈልዎን። ከምታ ኣቶ ተወልደ ገረዝጌ ዘቕረባ ፍሉይ ንሕና ንፈልጦ ዝነበርና እቲ እዋን እቲ እቶም ሰለስተ መሰረታት ከም ዘይተኻፈሉ ኢና ንፈልጥ። ክልተ ሲሶ ኣይመልአን። ክልተ ሲሶ ዘይመልአ ጌርኩም ዘተ ስለምንታይ ይግበር? ሓደ ኣብ ሜዳ ኤርትራ እዩ ዝበሃል ነይሩ ዘተ። ስለምንታይ ንደገ ኸይዱ? ክልተ ህዝባዊ ሓይልታት እንድሕር መሪሕነቶም ዘይትፈልጦ ኮንኩም ውድብ ስለምንታይ ተኣሚንዎም? ሰለስተ ኣርባዕተ ስለምንታይ ህዝባዊ ሓይልታት ክልተ ኣካላት ይበሃሉ? ከም ሓደ ውድብ ክልተ ውድብ ጥራሕ ሜዳ ኤርትራ ተባሂሉ እንድዩ ጉባኤና 4 ወርሒ ከይገበረ፣ ስለምንታይ እዚ ውሳኔታት ዝውሰን ወዘተ ዝብል እዩ ነይሩ እቲ ሕቶታት። ስለዚ እዚ ኣብ መጨረሻ ኣይበጻሕናን ምስ ዓብደልቃድር ሮመዳን። ኣነ ካብዚ ዝብለኩም ዘለኹ ንላዕሊ ክብለኩም ኣይክእልን እየ። እዚ ልዕሊ ዓቕመይ እዩ። ፈጻሚ ሽማግለ መጺኣ ትፈትሖ። ሕጂ ግን በቦታኹም ክትከዱ ኢኹም። ኣብ ቀጻሊ ክንሪኦ ኢና ኢሉ እዩ ዓብደልቃድር መስለኒ ተፋኒና። እቲ ሕቶታት ግን ብዙሕ እዩ ነይሩ። ካልእ እውን ነይርዎ እዩ። ናይቲ ውሽጥና እውን ነይርዎ እዩ። እዚ ጠንቂ እዚ ስለ ዘይተኣለየ ንሕና ውሽጣዊ ሓድነት ስለ ዘይነበረና ኣብ ቀጻሊ እቲ ሳዕቤናት ክስዕብ ዝኸኣለ። ኦኬ። ኣብዚኣ ጠጠው ከብለካ እየ፣ ምኽንያቱ ከም ዝበልኩኻ ርእሱ ዝሓዘ እንዲ ዝገፊሕ እዩ። ገና ክትቃለሱ ክትዛረቡሉ ኢኹም ኩልኹም። ሕጂ በቲ መስርዑ ዝኸዶ ዘሎ ከማል እሞ ንኺድ፣ ኣብታ ሕጂ ትበፅሑላ ዘለኹም ምስ በፃዕኩም ከዓ መሊሱ ዝኽለዓል እዩ። ባት እዚ ኩሉ፣ ዘሕለፍኩሞ ስቓይን ሽግርን ስቕ ኢልካ ብኾንቱ ዝሕለፍ ኣይኮነን። ወላ ናይ ፍርዲ ይኹን ወላ እቶም ፍረድቲ ይኹን፣ እዚታት እዩ እቲ ሕንክርክኽ እንዳበለ ንህዝቢ ኤርትራ፣ ኣብ ዘይፈልጦ ብሕልፊ መንእሰያት ኣብ ዘይፈልጦ ሽግር ናይ ግደፍ ዘእትዎም ዘሎ። እቲ ዝሓለፈ ታሪኽ ናይ ጀብሃ ይኹን ናይ ግደፍ ስለ ዘይፈለጡ እቲ ሰንሰለት ሕማም ካብ ታሕቲ ተታሒዙ ዝመፀ ስጋዕ ሕጂ ዕንክልል የብለና ኣሎ። ነዚ ሕጂ፣ ዘሎ ጉዳይ እንተ ደኣ ክንብድሆ ኮይንና መጀመርያ ዝብሎ ዘለኹም ብሓቂ ክሊር ኮይኑ ህዝቢ ክርድኦን ክፈልጦን ኣለዎ እየ ዝብል። ኣይ ቴንክ ዩ ገብረ ህይወት። ቴንክ ዩ። ኣነ እውን ከማል ኣጆኻ ኣይትሕመቕ፣ ተንትኖ ጽቡቕ ጌርካ ተንትኖ። ኣነ ኣምን እየ ከማል ክትንትኖ ከም ምዃንካ እውን። ኦራይት፣ ቴንክ ዩ። ኦኬ። ኣብ ላይን ዘለኻ መን ክብል? መርሓባ፣ ኣነ ብርሃን እየ ሕጂ እውን። እወ፣ ሓንሳእ እስከ ኣብርሃም ኣብዚኣ ኣለሃና ሓንቲ ነገር፣ ክሕልፋ ዝደሊ መሰጅ። ዝሓለፈ ሰሙን ብዛዕባ ሓንቲ መጽሓፍ ጠቒሰ ነይረ። እታ መጽሓፍ ከዓ ወዲ ሪጃም ካብ ኤርትራ ዝሓተማ እያ። ታሪኽ ናይ ኩዕሾ እግሪ ኤርትራ ካብ 1936 ክሳብ 75 ትብል እያ። ኣብታ ግዜ እቲኣ ዋጋኣ ኮነ ወይ ኣበይ ከም ትርከብ ሓበሬታ ኣይነበረንን። ንዓይ ከም ህያብ እያ መጺኣትኒ ነይራ። ሕጂ ግን ኣሉላ ልጃም ካብ ቺካጎ ደዊሉ እንተ 20 ቅርሺ እያ ዋጋኣ እታ መጽሓፍ፣ ንኽትረኽብዎ ብ312-315-4495 ደዊልኩም ክትረኽብዎ ትኽእሉ ኢኹም። ኣብ ቦስተን ደምለኹም ከኣ ንመምህር ግርማይ ግደይ 1-857-930-0093። እተን መጻሕፍቲ ምስኦም ስለ ዘለዋ ዋጋ 20 ቅርሺ እየን። ክንበብ ዘለዎ መጽሓፍ ከኣ እዩ። ስጋዕ እዚ በጺሐ እየ ዘለኹ። ብጣዕሚ ዓቢ ታሪኽ ዝሓዘለ ኩዕሾ እግሪ ጥራይ ዘይኮነስ ፖለቲካል ኢምፕሊኬሽን ኢትዮጵያ ከመይ ገይሮም ኣብ ኩዕሾና ፖለቲካ ኣእትዉ ከም ነበሩ፣ እንግሊዝ ድዮም ጥልያን ድዮም እንታይ ክብለኩም እየ፣ ምስ ኩሉ ተኣሳሰረ ስለ ዝኾነት፣ ፕሊዝ ሪድ ኢት። ትረኽብሉ ቦታ ኣሉላ ልጃም ኣብ ቺካጎ 312-315-4495፣ መምህር ግርማይ ግደ ኣብ ቦስተን 1-857-930-0093። ታንክ ዩ፣ ታንክ ዩ ወዲ ኣሚነ፣ ጎ ኣሄድ። ኦ፣ ታንክ ዩ፣ ሓበሬታኻ። ናዝ፣ ሓንሳብ ከቋርጸካ፣ እተን ቁጽሪ ቴሌፎን ሲ ትፈጥን ነርካ ክትበን ከለኻ እሞ፣ ሕራይ። ምእንቲ ክንሕዘን ቀስ ኣቢልካ። ናይ ኣሉላ ልጃም 312-315-4495 ቺካጎ። ኣብ ቦስተን መምህር ግርማይ ግደይ 1-857-930-0093። ዋጋ 20 ቅርሺ። ክሊር ዶ ሕጂ? ኦኬ፣ ክንቅጽል። ቁጽሪ ስልኪ ሒዝኩሞ ዶ ክንቅጽል ኣብ ካልእ ስራሕና? ኦኬ። ኦኬ። ኣብርሃም። ኣነ እዛ ሓንቲ መእረምታ ንክልቲኦም፣ ኣብዛ ሕጂ ዝሃብዋ ሲ፣ ኣብቲ ኣኼቦም ናይታ ቦጠለንያ ናቶም እዩ ነይሩ። ኣነ እውን ኣብቲ ከባቢ ነይረ፣ ንዓይ ይምልከተንን እዩ። ግን ብድሕሩ እቲ ሳልሳይ ስሩዕ ኣኼባ ናይ ሰውራዊ ባይቶ ሲ ሽዑ ግዜ ኣይተገብረን ዘሎ ማለት እየ። ኣነ ዝከረኒ ካባና እዩ ሽዑ ብድሕሪ እቲ ኣኼባኹም እቲ ዝስራሕ ሰሪሑ ስዉእ ዓብደልቃድር ናይ ስሩዕ ኣኼባ ናይ ሰውራ ባይቶ ዝኸደ። ብድሕሪ እቲ ክልተ ኣካላት ናይ ህዝባዊ ሓይልታት ዝተባህለ። ስለዚ ኣብቲ ኣኼባኹም ክልተ ኣካላት ናይ ህዝባዊ ሓይልታት ዝበሃል ሲ ኣይነበረን ሽዑ። ንምእራም ንክልቲኦም ማለት እየ። ኣቐዲምኩም ከድኩም እዩ ዝብለኩም ዘሎ። ከማል? እወ፣ እታ ኣብቲ ኣኼቦም ሲ እዚኣ ክትመጽእ ኣይትኽእልን እያ። ሽዑ ኣይነበረን። ብዛዕባ ናይ ካርቱም ኣኼባ ኢኹም ተቢልኩም ትኾኑ እምበር፣ ብዛዕባ ክልተ ኣካላት ናይ ህዝባዊ ሓይልታት ዝብል ሲ ኣብታ ግዜ እቲኣ ኣይወጸትን ነይራ። ሳልሳይ ስሩዕ ኣኼባ ምስ ኮነ ብድሕሪኡ እቲ መጺእና። ኦኬ፣ እቲ ናይ ዝኽሪ ጉዳይ ስለ ዝኾነ፣ ወዲ ሰብ መሞሪኡ በብሓደ፣ ክንደይ ዓመት እኮ እዩ ኮይኑ ዘሎ? 40 ዓመት ምሉእ እኮ እዩ። እዚ ከመይ ጌርኩም ትዝክርዎ ከማን? እወ፣ ብድሕሪኡ ከይዱ ናብቲ ሳልሳይ ስሩዕ ኣኼባ። ሽዑስ ኣይከደን ዘሎ፣ ኣብ ሓደ ውሳኔ ይበጽሕን ዘሎ ማለት እዩ። ያ፣ ከማል? እወ፣ ሓቁ እዩ መምህር ኣብርሃ፣ ኣብርሃ ኣሚነ። ያ። ከምቲ ገብረ ህይወት እውን ዝምልኦ ዝነበረ ወይ ዘብርሆ ዝነበረ፣ ደሓር ገብረ ህይወት ኩሉ ግዜ ክከታተለኒ ከኣ ተስፋ ይገብር፣ ከምኡ እውን መልኣከ እውን ይህሉ እዩ። ግን እንታይ እቲ ኣብኡ ዝነበረ እሱ እቲ መግለጺ፣ ስዉእ ዓብደልቃድር፣ ብኸመይ ጌርና ብስምረት ኣቲና ክብል ክሕብር ከሎ፣ ንህዝባዊ ሓይልታት ከም ስሩዕ ወይ ፍሉጥ ዝኾነ ናይ ኣድሚኒስትሬሽን ኣሰራርዓ ናይ መሪሕነት ኣይነበሮምን ኢሉ። እዚ ሓቂ እዩ፣ ኩልና ንፈልጦ ኢና። ምኽንያቱ ዑበልን ህዝባዊ ሓይልታትን ሰልፊ ናጽነትን ገና ብጀካ እታ ናይ ጉባኤ ተኽሊ ናይ ሰልፊ ናጽነት እንተዘይኮይኑ፣ ብድሕሪኡ ዘካየድዎ ኣኼባ ወይ ምርጫታት ዘካየድሉ ኣይነበረን። ስለዚ ብሰለስቲኦም ሓይልታት ወይ ሰለስተ ማንታታት ንብለን ዝነበርና ብአን እዩ ዝኸይድ ነይሩ። ብቐሊሉ ከማን ተጋደልቲ ናይ ህዝባዊ ሓይልታት ረኺብካዮም ሲ፣ መራሒ ሓይልኹም ኣበይ ኣሎ ክንዛረቦ ደሊና ወይ ጉዳይ ኣለና ክትብሎም ከለኻ ከማን ኩላትና መራሕቲ ሓይሊ ኢና ኢሎም ዝምልሱልና ነይሮም እዮም ኣብቲ ግዜ እቲ። ስለዚ እቲ ኣድሚኒስትሬሽን ሲስተም ናይ ህዝባዊ ሓይልታት ወይ ናይ ቅዋት ተሕሪር ሻዕብያ ንጹር ኣይነበረን። እቲ ኣቦ ወንበር መን እዩ? እቲ ዋና ጸሓፊ መን እዩ? እቲ ፈጻሚት ኣካል እዚታት ኣይነበሮምን። ስለዚ እንታይ ኢሉ፣ እዚ ሽግር እዚ ስለ ዝነበረና ነተን ዝሕግዛና ሃገራት ንሰላም ተዳሊና ከም ዘለና ሓቢርናየን። እሱ ከዓ ኣብ ካልኣይ ሃገራዊ ጉባኤ ብዘፅደቕናዮ መሰረት እዩ። ስለዚ እሰን ብዝገበርኦ ርክባት ምስኣተን ተስኢና ኢና። ስለዚ እቲ መጀመርያ ኣብ ካርቱም ክራኸቡ ከለዉ እውን ነታ ሽማግለ፣ ካብቶም ናይ ሜዳ ንፈልጦም ማለት ፍሉጣት መራሕቲ ናይቲ ውድብ ንርኢ የለናን። እቶም መብዛሕትኹም ኣብዚ ዘለኹም ወይ ኩልኹም ናይ ወፃኢ ኢኹም እሞ ብምንታይ ኢና ከነረጋግፅ ንኽእል ንስኻትኩም ነቲ ውድብ ክትውክልዎ ምዃንኩም ዝብል ሕቶ እቲ ናትና ሽማግለ ምስ ኣቕረበሎም ሓደ ፅሑፍ ሰነድ ብኩላቶም ዝተፈረመ ነቲ ህዝባዊ ሓይልታት ይውክሉ ምዃኖም ሰነድ ፈሪሞም ፅሒፎም ዝሃብዎ ወረቐት ኣሎ። ኣብዚ ግዜ እዚ ግን ንሕና ወላ ናይ ወፃኢ ምዃኖም እንዳፈለጥና ተገዲድና ኣብቲ ናይ ስምረት ጉዳይና ኣቲና። ምኽንያቱ ንስኻትኩም ናይ ወፃኢ ልኡኽ ኢኹም ወይ بعثة الخارجية ናይ قوات تحرير الشعبية ኢኹም እምበር ነቲ ውድብ ኣይትውክሉን ኢኹም ኢልና ነቲ ስምረት እንድሕር ነፂግናዮ ኣብቲ ህዝብን ኣብቲ ሰራዊትን ሕማቕ ስእሊ ስለ ደምፅእ ክንነፅጎ ኣይደለየትን። እታ ሽማግለ ብኸምኡ ተቐቢላቶ ኢሉ። ኦኬ። እቲ ጉድለታት ናይቲ ሽማግለ ግን ወላ ኣብቲ ዝሓለፈ ግዜ ቴክኒካሊ ናብቲ ተዛሪብናዮ ኢና። እቶም ሰለስተ ካብ ገድላዊ ባይቶ፣ ሰለስተ ካብ ፈፃሚ ሽማግለ፣ ሰለስተ ካብ ተራ ተጋደልቲ፣ ከም ደይ ተሳተፉ መተካእታ ናይ ሓደ ሓደ ተባሂሉ ብኦም ከም ዝኸደት። ስለዚ እቲ ሕጂ እቲ ገብረ ህይወት ዝጠቕሶ ዘሎ እንታይ እዩ? እቲኦም ትሽዓተ ዝተመረፁ ሽማግለ ናይ ዘተ ናትና ብምሉኣቶም ኣይተረኽቡን ኣብኡ። ኦኬ። ጥራሕ ዘይኮነ ነቶም ሰለስተ ናይ መሰረታት ከማን ኣብቲ ዝሓለፈ ግዜ ገሊፀ ዝነበርኩ ማለት ንዑስማን ዓብድልቃድርን ንገረዝግሄር ተወልደን ንስብሃቱ ተኽለን፣ ከም መሰረት ተባሂሎም ሲ እቶም መሰረታት ክንመርፆም ነይሩና ኣብ ዝብል ከማን ሓደ ካብቲ ግርጭታት ዝነበረ እዩ። ስለዚ ኦራይት። ሕጂ፣ ዓብድልቃድር ሮመዳን ነዚ ጉዳይ እዚ ከጠቓልሎ እንታይ እዩ ዝብል ነይሩ? እቲ ጉዳይ ክቕፅል እዩ፣ እቲ ናይ ስምረት ግን ንሕና ድልውነት ክህልወና ክኽእል ኣለዎ። እቲ ዝኾነ ይኹን ኣብኡ ተረኺቡ ዝነበረ ነታ ሽማግለ ዝምልከት፣ እቲ ዝኾነ ይኹን ፈፃሚ ሽማግለ ክትምልሶ ትኽእል ዘሎ ጉዳያት እንድሕር ኮይኑ ግን ኣብዚ ብኣካል ባዕለይ ክምልሶ ኣይክእልን እየ። ኣብ መጻኢ ጉዕዞና ግን ክንከታተሎም ክንሪኦን ኢና። ነዚታት ከዓ እንዳሓተትና እንዳዓገብናሉ ክንከይድ ኢና። ኣብ ቅድሜና ግን ዝዓበየ ዕማማት ናይ ቃልሲ ዝምሕዳር እዩ ስለ ዘለና ናብኡታት ክንብገስ ኢና ብዝብል ደምዲምዋ ማለት እዩ። ኦኬ። ወዲ ኣሚን ኣይትውፃእ። ሓንቲ ኖ፣ ኦኬ። ወዲ ኣሚን ኣይትውፃእ። ሓንሳእ ኣለኹ። ኦኬ። ናዝ። ኣብ ላይን እቲካ ዘለኹ መን ኢኻ? ኣነ ሓንቲ ኣነ ምስላ ገብረህይወት ድማ እየ። እንታይ ዝመልስ ኦራይት፣ ገብረህይወት ተጸበይና። መን ኢኻ ሓንቲ ሓንቲ ትብል ዘለኻ? ከማል እየ። ከማል፣ ኦኬ፣ go ahead። ሕጂ ሓንቲ ምስላ ኣብኣ ዝመሰለልና ድማ ኣላ። እንታይ ይብል ነይሩ? ኣነ ብመደብ ኣብዚ ናይ ደቡብ ደንከል ከም መጠን ኣባል ስታፍ ኮይነ ክምራሕ ክምዘዝን ክመጽእ ከለኹ ንዝኾነ ይኹን ሽግራት፣ ንዝኾነ ይኹን ጸገማት ኣብዚ ምምሕዳር ዝርከብ፣ ናይ ምፍታሕ መደባትን ድሌታትን ከም ዘለኒ ግን ኩልና ብሓንሳብ ኮይንና ከም ተጋደልቲ መጠን ገጢምና ክንፈትሖ ዘለና ሽግራት እውን ብድሕሪ ሕጂ ክመጽእ ይኽእል ይኸውን እዩ። ምኽንያቱ ስትራቴጂካሊ እዚ ቦታ እዚ ብዝተፈላለየ ኩነታቱ፣ ሰውራ ኤርትራ ጽቡቕ ገይሩ ወይ ተጋድሎ ሓርነት ኤርትራ ጽቡቕ ገይሩ ዘይተቋጻጸሮ ቦታ እዩ ይብል። ስለዚ ኣነ ንማንም ሕቶ ንምምላስ ኣይፈርህን እየ። ከም ተቓላሳይ ነብሰይ ስለ ዝኣምና ተሓባቢረ ግን ሽግረይ ክፈትሕ ድሉው እየ። ስለዚ ዝፈርሕ ነይረ እንተትኸውንሲ ንዓኻትኩም ንኣርባዕተ መዓልቲ ኣኼባ ኣይምገበርኩምሉን ነይረ ኢሉ። ድሓር ሓንቲ ሰበይቲ ሲ ምስ ወዳ ሓዊ ትስሕን ነይራስ፣ ድሓር እቲ ወዳ ተሲኡ መሸኒቱ ገይሩስ ሑሕ ኢልዋ ነዲኡ። ኣዲኡ ድማ፣ ኣነ ደኣ ካብዚ ዝፈርሕ ነይረ እንተዝኸውንሲ ንዓኻ ኣይምወለድኩኻን ነይረ ኢላ መሊሳትሉ። ስለዚ ናተይ ጉዳይ ከዓ ከምዚ እዩ፣ ዝፈርሕ ኣይኮንኩን፣ ኣብ ቅድሜኹም መፅየ ዘለኹ ኢሉ መሊሱልና እዩ። ኦኬ፣ እስከ፣ ገብረህይወት መፍትሒ ዝኸውን እንተለዎ፣ ሰለስቲኹም ኢንቮልቭ ዝገበረ ስለ ዝኾነት፣ ወዲ ኣሚነ ትውፃእ፣ ገብረህይወት go ahead እስከ ሕፅር ቢልካ። ላላ ሓፃር እያ ናተይ። እታ ናይ ኣብርሃም ኣሚነ ዝበላ ልክዕ እያ። ማለት ተቕርብ ኢለ ኣለኹ። ኣነ ኣይነበረትን፣ ወርሒ 6 እዩ ተፈፂሙ። ሻድሻይ፣ I mean ሳልሳይ ኣኼባ ግላዊት ባይቶ ክልተ ውድባት ዝበለ ወይ ክልተ ኣካላት ህዝባዊ ሓይልታት ዝበለ ንዓ ንምባል እየ። ካልእ ግን ኣብታ ስለዚ ወዲ ኣኼባ ኣሚነ ሓቂ ኣሎ ኢኻ ትብለን ዘለኻ? እወ፣ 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 ኦኬ። እወ። ብቐዳማይ ጽቡቕ። እውን ኣነ ንከማል እዚኣ ሳልሳይ ስራሕ ኣኼባ ኣብ ሳሕል ከለና ከም ዘበለት ገይሩ ከማል ምስ ገለጻ ክእርማ ሓሲበ። እታ ኣመጻጽኣይ ናተይ ግን ኣየነይቲ እያ መሲሉካ? እቲ ሽዑ ንዓብደልቃድር ረመዳን ክንሓቶ ከለና ብዛዕባ ነተን ናይ ህዝባዊ ሓይልታት ሰለስተ ኣካላት ንዓ ንምግላጽ ዝኣክል እየ ኣብ ኣዘራርባ እየ ሓዋዊሰየን። ኦኬ። ሳልሳይ ስራሕ ኣኼባ ገድላዊት ባይቶ ክልተ ውድባት ግን ኣብ ወርሒ 6 እዩ ኢልዋ። ንሕና ንገብሮ ዘለና ኣኼባ ከዓ ወርሒ 3 እዩ ምስ ዓብደልቃድር ረመዳን። ያ፣ ኦራይት። Thank you. ስለዚ እቲ ከማን ዝገልጾ ዘሎ ብዙሕ ኣሎ። ኣብኡ እቲ ኣኼባ ዝተባህለ ሲ ብዙሕ እዩ ዘሎ እሞ ከምዚ ጌርና ክንመላለሰሉ ይሓይሽ ካብ በይነይ ኣነ ክገልጽ ወይ በይኑ ከማን ክገልጽ ዝፍትን ገዲፈካ ኣለኹ። ብጣዕሚ ጽቡቕ እዩ። ኦኬ። እሱ ኸኣ እዩ ዘድሊ። ኣነ ዶ Thank you። ሕራይ ሓንሳእ እሞ ሓይለ ኣብ ሰሚዐካ ኣለኹ። Thank you ገብረ ህይወት ወዲ ኣሚነ፣ ትምልኣላ ኣለካ? ኣነ ጥራይ እታ መራም ብድሕሪኡ ካባና ንሳልሳይ ስሩዕ ኣኼባ ከይዱ፣ እቲ ናይ ሕጂ ዝሓትዎ ዘሎ በዓል ገብረ ህይወት ግን እቲ ስምምዕ ናይ ካርቱም እዩ። ኦኬ። ስለዚ ኣሚኑሉ ኣብኡ እንድዩ እሱ? እንተኾይኑ ልክዕ ኣለዎ ማለት እዩ። ንስኻ ጽቡቕ ኣለኻ፣ ንሕና ጌጋ ኢና ሓዊሰ ኢሉ እኮ እዩ። ኦኬ። ስለ ጽቡቕ ኣለኻ። ኦራይት። Thank you ኣብርሃም ካፖ። እወ፣ ኖ፣ ኣነ እቲ ከምታ ኣብታ ዝሓለፈት እውን ንሓውና ከማል ዝመጸቶ ርእይቶ፣ ሎሚ እውን I think ንስኻ እውን ኣቢልካ ነርካ። እቲ ግዜ እንዳገበርናሉ፣ ዕለታት እንዳገበርናሉ እንተ ደኣ ኬድና፣ እቲ ኣብ ሓደ ክንመጽእ ንኽእል ኢና። ጸገም ኣይኮነን። እታ ሳልሳይ ስሩዕ ኣኼባ እውን ደሓን እቲ ግዜ ቁሩብ ኣዋርሕ ፍልልይ ኣለዎ እንተዘይኮይኑ፣ መመላእታ ናቱ እዩ። ብጌጋ ሰብ ከይርድኦ መታን ጥራይ እታ ግዜ ዕለታት እንተ ደኣ ወርሓት እንተ ደኣ እንዳእተና ከድና፣ ኣብ ጽቡቕ ተኣሽሙ ክንመጽእ ንኽእል ኢና ማለት እየ። Alright. 88.1 CKDU Voice of Eritrea ናዜማነ ሕቶን ርእይቶን ክፉት እዩ። እንተዘየሎ ድሕሪ እዛ ሓበሬታ ኣብ እታ በፂሕናላ ዝነበርና ቦታ፣ ናብ ሓውና ከማል መሓመድ፣ we'll have ከማል ኢብራሂም፣ we'll have at least half an hour to discuss. ደጊመ እምበኣር ሕጂ ቀሲለ እዛ መፅሓፍ ናይ ወዲ ልጃም ብዛዕባ ታሪክ ኩዕሾ ህዝቢ ኤሪትራ ካብ 1936 ስጋዕ 1975። እታ መፅሓፍ ምስ ስእላ ናይዞም ኩሎም ናይ ቀደም ተፃወቲ ሰሚዕናየን ዘይንፈልጥ ጋንታታት፣ እንታይ ክብለኩም እዩ ሞቲ ማዕለኻ በዓል ይድነቃቸው ተሰማ ዝገብርዎ ነበሩ ምስ በዓል ኣቶ ወዲ ንግሩ ኣብ ሓደ እዋን ኣብታ መፅሓፍ እንታይ ይብል ይድነቃቸው ተሰማ ኣብ ኣስመራ መፂኡ እዚ ናይ ፌደሬሽን ናይ ኢትዮጵያ ፌደሬሽን ተሪፉ እዩ እሞ ሕጂ ሓደ እዘን ሃገራ እዘን ጋንታታት፣ ኣስማተን ክልወጥ ኣለዎም ክብል መፂኡ ካብ ኣዲስ ኣበባ፣ ብሰብ ገይሩ ኣነ ከምዚ ሆቴል ኣለኹ እሞ ንወዲ ንግሩ ንገርዎ ተሎ ወዲ ንግሩ ኣዋ ኣነ ደጋሻ ንሱ፣ ኦፊስ ኣለኒ ፅባሕ ንጎ ኣብቲ ኦፊስ ይምፃእ በልዎ ኢሉ ዓፂቡ ኣብ ኦፊስ መፂኡ ከዓ እቲ ጉዳይ ተዛሪቡ ተመሊሱ ብሎኻ። ኣብዚ መዓት ክንደይ መኮንናትን ዓበይትን ኢዶም ከም ዘእትውዎ ኣብዚ ናይ ኩዕሾ፣ ካብ ኣውራጃታት፣ ኣስማት ንምልዋጥ ካብ ደጃዝማች ኣስፍሃ ዲኻ ክትብል ዋላ ተድላ ዕቑቢት ንገዛእ ርእሱ እውን መፂኡ ንዓኣቶም ኣኪቡ፣ ከም ዘዛረቦም ብዙሕ ታሪክ ዝሓዘለት መፅሓፍ እያ። ስለዚ እዛ መፅሓፍ እዚኣ እንተንቢብኩማ፣ እንታይ ትርድኡ? ፖለቲካሊ ትሕዝቶ እቲ ኩዕሾ እግሪ እውን ዘጋጥሞ ዝነበረ ብመንገዲ ኩዕሾ እግሪ ገይሮም ካብ ኣርባዓታት፣ በዓል ኢትዮጵያ ንክዘምቱና መንእሰያትና፣ ፍቅሮም ንክሓድሮ ዝቃለስዎ ዝነበሩ ቃልሲ እዚ ክትብልዎ ይትእሎን እዮም። ስለዚ ክትረኸብዋ ተደኣ ደሊኹም ዋጋኣ 20 ቅርሺ እያ። ኣብ ቺካጎ ኣሉላ ልጃም 312-315-4495። ኣብ ቦስቶን ከዓ መምህር ግርማይ ግደይ፣ 857-930-0093 ደዊልኩም እታ መፅሓፍ ክትረኽብዋ ትኽእሉ ኢኹም። Alright, 88.1 CKDU Voice of Eritrea ቃለ መጠይቕ ምስ ሓው ከማል እብራሂም፣ ተሓባባራይ ከም ኩሉ ግዜ ከዓ ኣብ ሓደጋ ዘውፅኣና ከዓ ኣሎ ሓይለ ኣብ ፀጋይ፣ እንዳመስገና ኣብቲ ሕቶና ንቐፅል። ሓቶ ሓው ከማል። ከማል ኣለኻ ዳ? እቲ፣ እወ፣ ንቐፅል ካብታ ኣኼባ ናይ ሓራይ ይቕፅል ኣሎ። እቲ ኣኼባ ናይ መርከብ ተኸልቲ ክንብሎ ዝፀናሕና ምስ ተጠቓለለ፣ ካብኡ እንደገና ንደቡብ ማለት ንሓሰብ ዘሎ ከባቢታት ኢና ወሪድና። ስለዚ እተን ሓይልታት ካልኣይቲ ሓይሊ ከምቲ ዝበልክዎ ገረይቶ በይሉል ሓሊፍካ ንመንገዲ ዓሰብ ዘሎ ገረይቶ ወይ ኣብቲ ናይ ማራ ቦታታት እያ በፂሓ። እያ ሳልሰይቲ ሓይልን ራብዓይቲ ሓይልን ግን ኣብ ደረብ ኢና ኣስኪርና ነርና። ማለት፣ ከም መደበር ኣብ ገረብ ኢና ነርና። ስለዚ ንሕና ኣብዚ ዝርሕታት ክንገብር ከለና ኣብ ርእሲኡ ድማ ክርሳዕ ዘይብሉ እቲ ሓይሊ 151 ኣብ ገረይቶ ናይ መንገዲ ዓሰብ ዘሎ፣ እታ 115 ከ ኣብ ኢሪብሌ ከባቢ ናይ ዕዲ ሓንቲ ናይ ጸላኢ መደበር ስለ ዘላ ሓለዋ ናብቲ ከባቢ ነይረን ማለት እዩ። ስለዚ ንሕና ንቕድሚት ምስ ኣምራሕና፣ ስዉእ ዓብደልቃድር ኣብ ደብዑ ኣኼባ የካይድ። ደብዑ ማለት ንበይሉል ድሕሪ ግንባሩ ኮይኑ፣ ካብ ዋደ ድማ ቅድመ ግንባር ዝኾነ ቦታ እዩ። ከም መደበር እኳ ኣይንጥቀመሉና፣ ሓደ ሓደ ግዜ ግን ንዋደን ንበይሉልን ኣብ መራኸብን ኣብ ማእከል ስለ ዝኾነት፣ ማይ ገለ ስለ ዘለዋ፣ ከም መሰጋገርን ከም ድሕረ ግንባርን ንጥቀመላ ቦታ እያ። ስለዚ ኣብዚ እንታይ ገይሩ፣ እቲ ጄሽ ዓስቦል ዝበሃል ዝነበረ፣ ካብ ትሕቲ ጸሊም ጽርግያ ዓሰብ ንታሕቲ ዓስኪሩ ዝነበረ ንወገን ጅቡቲ፣ ነዚ ኩሉ ሓይልታት እዚ ንላዕሊ ናብ ደብዖ፣ እቲ ኩሉ ተጋዳላይ ወይ ሓድሽ ተሰሊፉ ብዓሰብ መጺኡ ዝነበረ፣ ብርካቡ ክፍልታት ዝነበረ ኩሉ ስርዓት ናይ ምክያድ ስርዓት የካይድ ኣብ ደብዖ ማለት እዩ። ስለዚ ኣብዚ እቲ ናይ ክፍሊ ጸጥታ ይቐውም ማለት እዩ። ዋላ ቅድም እውን ነይሩ እዩ፣ ግን ሕጂ ብግቡእ ይቐውም፣ መደበር ይግበረሉ። እስማዒል ግንባር ናይቲ ጸጥታ ሓላፊ ኮይኑ። ኦኬ፣ ሓንሳእ ቅጥዕ ከብለካ። ሶሪ፣ ታንክ ዩ፣ ካፖ። ዋይ፣ ስለምንታይ ኣሉላ ከም ዘሎ ንኣክሊሉ ኣይርድኣንን እዩ። እታ ሽም ኣሉላ ዝበልክዋ ኣክሊሉ ልጃም፣ please correct it. I thank you. Go ahead. ቀጽል። ስለዚ እቲ ናይ ደብዖ ስርዓት ክገብር ከሎ ንሕና ኣብ ከምታት ነርና ማለት እዩ። ኣብዚታት ሕጂ እቲ ናይ ጸጥታ፣ ጋንታ ጸጥታ፣ እቲ ናይ ክፍሊ መርመራ መደበራትን ተወሲኑ ናይ ጸጥታ ቤት ጽሕፈት ቆይሙ ማለት እዩ። ናይ ስንቂ ቆይሙ ማለት እዩ። እቶም ሽዑ መጺኦም ዝነበሩ ኔርስስ ገለን እውን ኣብ ማዕበለ ዝበሃል ቦታ እቲ ወታደራዊ ሕክምና እውን ተመስሪቱ፣ እቶም ሓለፍቲ ናይ ሕክምናታት እውን ተሰሪዖም፣ ሓንቲ ንዑ ትኸውን ሓለዋ ጋንታ እውን ተገይራትሉ፣ ከምዚ እንዳበለ ነቲ ዘድሊ ትካላት የካይድ ነይሩ ማለት እዩ። ከምኡ ክፍሊ ታዕሊም ኣብ መርኮብቶ ሓደ ካብ ዒራቕ ተመሪቑ ዝመጸ እብራሂም ዝተባህለ ሓላፊ ኮይኑ፣ ናይ ክፍሊ ታዕሊም እውን ኣብ መርኮብቶ ተቋቒሙ፣ ክፍሊ ሕርሻ ብስዉእ ተስፋኣለም ኣብርሃ እውን ከም ሓላፊ ክፍሊ ሕርሻ ኮይኑ ዝብ ማእከል ዝመሃር ዝነበረ፣ ናይ ሕርሻ እውን ቆይሙ። ክፍሊ ሬድዮ እውን ኣብ መርኮብቶ ቆይማ፣ ተዓዚ ሬድዮታት ራካልስ ምስ መጸ፣ እዚ ካብ ምሕዳራት ናብ ምሕዳር ዘሰጋግር፣ ነዚታት ኩሉ ሰራሪዑ ነቲ ምምሕዳር ቁሩብ መልክዕ ወይ ሸይፕ እንዳሃቦ እዩ ዝኸይድ ነይሩ ዓብደልቃድር ረመዳን። ስለዚ ብኸምዚ ነቲ ስርዓት ናይ ደብዖ ይውድእ ማለት እዩ። ስለዚ እቶም ኩለን ኣብኡ ዝተሰርዓ ወይ እቲ ብሓላፍነት ዝተመዘዙ ኩላቶም ኣብዚ ናብቲ ስራሓቶም ይብገሱ ማለት እዩ። ኢንክሉድ ብጻይ ኣብርሃ ኣሚነ፣ ከምኡ ዓብዱ ስሌማን፣ ኣብ ናይ ፊዳኢን መሳርሕቱ ብዓሰብ ኣተውትን ወጻእትን ዝነበሩ፣ ካልእ ጉዳያት እውን ኣብቲ ምሕዳራት ዘሳልጡ ዝነበሩ፣ ንሳቶም እውን ኣብዚ ግዜ እዚ ነይሮም እዮም። ስለዚ ብኸምዚታት እቲ ቤት ጽሕፈታት እንዳተኻተተ ከይዱ። ዳሕራይ ክቕጽል እዩ እቲ ሕብረተሰብኣዊ፣ እቲ ናይ ዜና ዝበሃል፣ ናይ ህዝባዊ ሕክምናታት ዝበሃል፣ ካልኣት ኩሉ እንዳማዕበለን እንዳቐጸለን ክኸይድ እዩ። ብዝኾነ እዚ ስርዓት እዚ ኣብ ደብዖ ተገይሩ፣ ናትና ሓይልታት ኣብዚ ነይረን ማለት እዩ። ስለዚ እታ ካልኣይቲ ሓይሊ ከምቲ ዝበልኮ ብስዉእ ያዕቆብ እትምራሕ እሳ ንማራት ገጻ መገዲ ዓሰብ ዝሓለፈት። ኣብቲ ወርሒ 4 ኣቢሉ ቀዳማይ ውግእ ምስ ጸላኢ ኣብ ማራ ኣካይዳ፣ ንብርክት ዝበለ ሰዓታት ኲናት እዩ ነይሩ። እቲ ጸላኢ ግን ካብኡ ተመሊሱ፣ ማለት እቲ ኲናት ክሓልፍ ኣይከኣለን። ስለዚ እታ ቀዳመይቲ ውግእ ካብታ በጠሎኒ ዝነበራ ሓይልታት ዘካየደታ እዚኣ ኣብቲ ናይ ወርሒ 4 መጀመርያ ክኸውን ይኽእል እዩ። ስለዚ ክልተ ስዉኣት ኣብዚ ኸኣ ንኸፍል ማለት እዩ። ሓደ ስዉእ ስእለ ተስፋ ሚካኤል ዝበሃል፣ ካልኣይ ከኣ ስዉእ መሓመድ እድሪስ ዝበሃሉ ቀዳሞት ስዉኣት ናይታ በጠሎኒ ኣብቲ ምምሕዳር ቁጽሪ 12 ወይ ደቡብ ደንከል እዩ። ከምኡ መብራህቶም ኣደም ገሲር ዝበሃሉ ካልኦት ከዓ ውጉኣት ናይቲ መዓልቲ፣ ናይታ ኩናት እቲኣ እቶም ተዘክሮታት ንሕዞም በፆትና ኣብቲ ናይ መጀመርያ ኩናት ዘካየድናሉ ኣብ ደቡብ ደንከል እዩ። ስለዚ እዚ ከምዚ ገይሩ እቲ ቦታታት ሒዙ ማለት እዩ። እቲ ዓወት ግን ብናህና ተፈፂሙ ማለት እዩ። ዓወት ፀላኢ ተመሊሱ ንዓሰብ። ዓወት ብናህና ተፈፂሙ ማለት እዩ። እዋ። ሕራይ። እዚ በፂሕና ኣለና። ብድሕሪኡ ሳልሰይቲ ሓይሊ፣ ኣብ ድርብ እያ ዘላ። እቲ ሓደ ግምት ከነእትዎ ከለና ግን እዘን ሓይልታት እዚኣተን፣ ክንቀሳቐሳ ከለዋ እቲ ፀገምን እቲ ሽግራት ናይቲ ሕቶታትን ኣብኡታት እንዳማዕበለ እዩ ዝኸይድ። ከምቲ፣ ብጻይ ኣብርሃም ነዚ ጠቐሶ ዓብዱልቃድር ረመዳን፣ ብዘይካ ኣብቲ ናይ ሰራዊትን ኣብ ሜዳን ኣብ ካልእ ብዙሕ ስራሓት ነይርዎ። ንምሳሌ ኣብ ናይ ጅቡቲ፣ ኣብ የመን ዓደን፣ ኣብ የመን ሰንዓ ሽዑተን፣ የመን እውን ክልቲአን እታ፣ ሶሻሊስት ሪፓብሊክን ዲሞክራቲክ ሪፓብሊክ ተባሂለን ኣብ ክልተ ዝምቀላሉ ዝነበራ እየን። ክሳብ እቲ ናይ ስዑድያ ኣጥራፍ እዚታት እውን፣ እቲ ናይ ደንከል ሰራዊት ምብዛሕን መደባትን ይኸይድ ስለ ዘሎ፣ እቲ ርክባት በዚ ከባቢታት እዚ፣ ተሰሪዑ ወይ ተዳልዩ ምእንቲ ክጸንሕ ንምባል ነዚታት ይዞሮ ነይሩ እዩ። ካብ ጅቡቲ ጀሚሩ ክሳብ ዓደን፣ ከምኡ ንሰንዓ፣ ከምኡ ንኣጥራፍ ናይ ስዑድያ እዚታት ኩሉ ስርዓት ክገብር፣ ናይ ቤት ጽሕፈታት ድዩ፣ ናይ ስንቅታት ምድላው ድዩ፣ ናይ ሕክምናታት ድዩ፣ እዚታት ብዙሕ ይንቀሳቐስ ነይሩ እዩ። ኦኬ። ምስኡ እውን፣ ብጻይ ዓብደላ ሱሌማን ናይ ተጋድሎ ሓርነት ኤርትራ ናይ ወጻኢ ጉዳይ ሓላፊ ዝነበረ ኣብዚ ከባቢታት እዚ ነይሮም እዮም። ምስኡ ብሓባር ከምኡ ክንርስዖ ዘይንኽእል ከዓ፣ ከም ሳልሳዮም ኣባል ገድላዊት ባይቶ መሓመድ ዓሊ ኢስሓቅ ዝበሃል ወዲ ደንከል እውን ኣብዚ ከባቢታት እዚ ከም ሉሊ ወይ ከም ኦኬ። ተንቀሳቃሲ ኮይኑ ሰብ ኣቲነ ላቓ ሕዛ። ዝነበሩ ከባቢ። ኣብ ላይን ዘለኻ መን ኢኻ? ሃሎ፣ ሰላማት፣ ኣነ ሓምድ ኢድሪስ ይበሃል። ሓምድ ኢድሪስ፣ መርሓባ። ካበይ ኢኻ ትድውል ዘለኻ? ካብ ዓዲ ጀርመን ኦኬ። ኣለኹ። ሃየ፣ ከመይ ዓዲ ትኾን? ጀርመን። ጽቡቕ፣ ጽቡቕ፣ ንሰምዓካ ኣለና። Go ahead. በቲ ዝገብርዎ ዘለኹም፣ ብጣዕሚ እንዳመስግንኩኩም እየ። ንዓኻ እውን የመስግነካ። እዚ ሓውና ዝዛረብ ዘሎ ይሰምዖ ኣለኹ። ከማል፣ ሃ? ከማል እብራሂም፣ ያ። እዚ፣ ኣብቲ ናቱ ታሪኽ፣ ኣብ መወዳእታ እንታይ ኢሉ፣ ኣብቲ ሕጂ ድሕሪ ቁሩብ ተዛረበ፣ ካብ ዕራቕ ዝመፀ እብራሂም ኢሉ። እብራሂም መሓመድ ሳልሕ ድዩ ማለቱ ድዩ? እብራሂም መሓመድ ሳልሕ ተኮይኑ፣ ኣነ ስለ ሰብኣይ ሓፍተይ ስለ ዝኾነ ተሰዊኡ እዩ። ሕጂ ቅደም ምስ ባዕራ ከመ ስዑድያ ነይሩ ኢሉ። እብራሂም ተጋዳላይ እብራሂም መሓመድ ሳልሕ ድዩ? እብራሂም ኢሉ በስ ሰሚዐዮ። እብራሂም፣ መሓመድ ሳልሕ ዕራቕ ወደይ፣ ያኒ ትልጥ ኩሉ እቲ ናቱ ኩነታት፣ ጀብሃ ዳርጋ 10 ዓመት ገለ ናይ ካለ ዝገበረ እዩ። ተጋዳላይ ሓርበኛ፣ ብሕማም ዳሕራይ ኣብዚ ስዑድያ ተሰዊኡ እዩ። አ? ስለዚ እሱ ድዩ እዚ እብራሂም ኢሉ ጠቒሶ? እብራሂም መሓመድ ሳልሕ ተኮይኑ ብግንዳዕ እዩ። አ? ኦኬ። ብዙሕ ቋንቋታት እውን ይፈልጥ ነይሩ። እዚ ናይ ደንከል፣ ናይ ዓሳውርታ፣ ትግሬ ኩሉ ይፈልጥ ነይሩ። ዓረብ፣ ኣብ ዕራቅ እዚ፣ ናይ ሚሊተሪ ክሳይ ብጀብሃ ዝሰደደቶ ወዲ እዩ ነይሩ ሓላፊ ኢሉ። ንሱ ድዩ ወላ እሱ ድዩ ክፈልጥ ደልየ በስ እሳ እታ ነገር ናይ እብራሂም ስለ ዝበለ እብራሂም መሓመድ ሳልሕ ድዩ ወላ ካልእ እብራሂም ይበል እታ ማለት ኦራይት። እዩ። ንሓና ባጥጠው በል ክምልስልካ እዩ። ከማል። ኣየናዎም እብራሂም ምዃኑ ፈሊጥካ ዶ ገለ? ኣነ ምናልባት እቶም፣ ምሳይ ዘለዉ ብጾት ክሕግዙኒ እንተ ደይ ኮይኖም፣ ሽም ኣቦ ክዝክሮ ኣይክእልን እየ፣ ግን ኣብ ዒራቅ ብወታደራዊ ስልጠናታት ዝሰልጠነ እዩ። ቀይሕ ወዲ እዩ፣ ከምዚ ዝብሎ ዘሎ ናይ ቋንቋታት ምልክታት ኣለዎ። ብፍላይ ኣብቲ ናይ ዓፋርን ናይ ዓሳውርታን ኦ። ብዙሕ እዩ ዝዛረብ። እቶም ዝስለፉ ዝነበሩ ከዓ ደቂ እቲ ቦታ ስለ ዝኾኑ ናይ ዓፋር ቋንቋ ስለ ዘድልዮም፣ I think ዓሳውርታዊ ክኸውን ይኽእል እዩ። ማለት መፍላዩ ዘይኮነ፣ ሓደ ካብቲ ናይ ብሄራት ኤርትራን ህዝቢ ኤርትራን ሓደ እዩ። እዚ ብግሉጽነት ንክንዛረበሉ ዘሰክፈና ጉዳይ ክኸውን የብሉን። ግን ሽም ኣቦ ኣይዘከርክዎን። ግን ጽቡቕ መልክዐኛ ቀይሕ ወዲ ሽዑ ካብ ዒራቅ ዝመጽእ እዩ። ኦኬ። በሪሃትልካ ዶ? እወ፣ ኸላስ እሳ ደሓን እያ። ንሱ ኣነ 100% ሰብኣይ ሓፍተ ስለ ዝኾነ ምስ ራኸብ ነይረ። ብጀርመን ይመጸኒ ነይሩ ካብ ስዑድያ ከሎ ሪያድ፣ ኣብ ሪያድ ነይሩ፣ ሃ? ስለዚ ኣነ በሉ እቲ ታሪኽ ናቱ ገለ መለ ስለ ዝፈልጥ እሱ እዩ ገለ መለታት፣ ኣይኸውን እዩ ኢለ ገለ መለ ቀራ ስለ ዝበለ እሱ ሓላፊ ስለ ዝነበረ ኩሉ እቲ ናቱ ታሪኽ ነጊሩኒ ነይሩ። ኣብቲ ጃብሃ ዘሕለፎ ነበረ ዳርጋ 10 ዓመት ገለ ዳርጋ ኣቢሉ ኣብኡ ነይሩ። ገለ ከም ሓላፊ ኮይኑ ገለ ነታ ደሰልጥን ከማን ነይሩ ነዞም ክሳብ ነዞም ተጋደልትን ገለ መለታት ከም ዝናታ እሱ ሕጂ እብራሂም መሓመድ ሳልሕ ወዲ ገንዳዕ እዩ። ወዲ ኣስመራ ከማን እዩ። ገለ ሻምበል ይብልዎ ከማን ነይሮም ቀደም ኣዲስ ኣበባ ክሉጥ እዩ ነይሩ እሱ። ሻምበል ነይሩ? እሱ እሱ እዩ ኣነ ዝብል ማለት እዩ። ካልእ ካብ እብራሂም ኣይኮነ። እብራሂም መሓመድ ሳልሕ፣ እብራሂም መሓመድ ሳልሕ ወዲ ግንዳዕ እዩ። ንካልእ መዓልቲ ክሳይ ክኸውን ማለት እዩ። ጽቡቅ ሓበሬታ ክኸውን ማለት እዩ። ኣነ እዛ መመላእታ ዝገብረላ ዘለኹ። Thank you. خلاص، ኦኬ፣ ካልእ ነገር በቲ ናይ ሽሙ እብራሂም መሓመድ ሳልሕ። እብራሂም ጥራይ ኢሉ ጠጠው ዝብል እብራሂም መሓመድ ሳልሕ ገለ መለታት እዩ። ማለት ክምላእ ዘደለኹ እየ ገለ መለታት። እወ፣ ናይ ምዝካር ጉዳያት ኣለ እንድዩ ግዜ ስለ ዝነውሐ። Thank you. 88.1 CKDU Voice of Eritrea. Sorry ኣቋሪፅናካ፣ ናይ ግድን ከ ይኾን ኣቋርፀካ፣ ምክንያቱ ንህዝቢ ኢልካ ስለ ዝዛረቦ ዘለኻ፣ እቶም ህዝቢ ከዓ እቲ ዝፈልጥዎ፣ ዝፈለጥዎ፣ ዝሰምዕዎ ሓበሬታታት ክህቡ ነቶም ግደ እንድዩ ነቲ ታሪክ ከዓ የማዕብልዎ። ስለዚ ስለምንታይ ተቋርፁ ንኸይትብል ማለት እየ። ሕራይ፣ ንቐፅላ ዶ? ሕጂ ክንደይ ኣለያ መሲለካ? ሓደ 10 ደቂቃ ዘለዋ በዛ ሕጂ ኣብ ካልእ ቶፒክ ክንኣቱ ይንኽእልን ኢና። ዳርጋ እቲ ዝዓበየ ቶፒክ ክኸውን ሕጂ እቲ ረፅምን ዘይምርዳእን ኣብ ደንካልያ ዝተረኽበ ንዓኻትኩም ኣብ ሽግር ዘውጠቕኩም ኔክስት ዊክ ክንኣትዎ ኢና። ሕጂ ግን ነዚኣ ባዕልኻ ወዳእ እያ። እዎ፣ ከምቲ ክገልፆ ዝፀናሕኩ፣ ናይ ወፃኢ ጉዳያት፣ ከባቢ ናይ ደቡብ ደንከል ዘሎ ዓድታት ወይ ንበል ሃገራት ኣብኣተን ናይ ዝምድናታት ናይ ምድልዳል ንጥፈታት እዩ ዘካይድ ነይሩ። ከምቲ ዝገለፅኩዎ እቲ ዓብደላ ሱሌማን ናይ ተጋድሎ ሓርነት ኤርትራ ናይ ወፃኢ ልኡኽ ምስኡ ነይሩ። ኣብ ሓደ ግዜ፣ መሓመድ ኣሊ ኢስሓቅ በቲ ከባቢታት ዝፅዋዕ ዝነበረ እዩ። ስለዚ እቲ ቤት ፅሕፈታት ይኹን፣ እቲ ስርዓት ይኹን፣ ዋላ ክሳብ ናይ ሶማል ዘሎ ቦታታት ኣይብሉ፣ ኣብኡታት ብዙሕ ተንቀሳቒሱ ዓብድልቃድር ረመዳን ኣብዚ ካብ ዓደን እውን ጽቡቕ ርኽክባት ነይሩ ምስቲኣ ኮሙኒስት ዓደን የመን። ብድሕሪኡ ኣብ እቲኣ ሪፓብሊክ የመን እታ የመን ድሓር እኳ ሓደ ኮይነን ማለት ሰሚየን፣ ግን ኣብቲ ናይ ሽግር ባሕሪ ናይ ኮኻ ዝበሃል ኣብኡ ናይ ሕክምና ናይ ስንቂ ብመጠኑ ናይ ዕጥቂ ዝኾነ በቲ ቦታታት ከም መራኽብ ዝራኸባሉ ዝነበረ ሓደ ጽኑዕ ዝኾነ ከተኣማምን ዝኽእል ምስ ሰበ ስልጣን ናይተን ሃገራት ጽቡቕ ርኽክባት ገይሩ። ንቐጻሊ እውን በቲ እሱ ዝገበሮ መሰረታት እዩ እቲ ጉዳያት ዝኸይድ ነይሩ። ምኽንያቱ እቲ ስንቅታት ካብኡ እዩ ዝመጽእ። እቲ ግዜ ኩናት ክኸውን ከሎ ናትና ውጉኣት ከምቲ ቀዲመ ዝበልክዎ እቲ ዝሓጸረ ንኮኻን የመን ስለ ዝኾነ ሆስፒታል ኣብኡ እዩ ነይሩ። ኣብኡ እዮም ዝዕቀቡ፣ ሕሙማት እውን ኣብኡ እዮም ዝስደዱ፣ ስንቂ እውን ካብኡ እዩ ዝመጽእ ዝብል ሓደ ኮር ቦታ ኮይኑ፣ ሰርቭ ዝገብረና ወይ ዘገልግለና ዝነበረ እቲ ኮኻ ዝበሃል ኣብ ናይ ሰሜን የመን ዝነበረ ቦታታት እዩ። ስለዚ ነዚ ብዲፕሎማስያዊ ሸነኻት ይኹን ወይ ብናይ ውሽጢ ናይ ውድባዊ ስርርዓትን መደባትን ኣብኡታት ብዙሕ ክሰርሕ ተንቀሳቒሱ ነይሩ እዩ። ሓደ ካብቲ ናይ ደቡብ ደንከል ቁሩብ ወፂሉ ዝነበረ ድሓር ከምቲ ሰብራ ዝበለፆ እውን ክሳብ ንባርካ ብዛዕባ እቲ ጉዳያት ዝነበረ ናይቲ ሰራዊት ይኹን ብሓፈሽኡ እቲ ኣብ ሜዳ ዝነበረ እኹል ኣፍልጦታት ወይ እቲ ናይ ምሕታትን ናይ ምክታዕን ምስቶም ኣባላት ናይ ገድላዊ ባይቶ ይኹን ወይ ምስ ናይ ፈጻሚት ኣካል ንምርኻብ ክሳብ ኣብኡታት በፂሑ ነይሩ እዩ። ዓብድልቃድር ሮመዳን ማለት ስዉእ ዓብድልቃድር ሮመዳን ብኣካል ወይ ከም ሰብ ከተለልዮ ከለኻ፣ እቲ ኩሉ ዝፈጸሞ ኣሰራርሓ ወይ እቲ ኩሉ ታሪኽ ናይ ቃልሱ ኣብ ተጋድሎ ሓርነት ኤርትራ ክትርኢ ዘርዚርካ ክትሪኦ ከለኻ ክሳብ ክንደይ ተወፋይነት ዝነበሮ፣ ክሳብ ክንደይ ኣብ ብዙሕ ናይ ወታደራዊ ክእለት ናይ ምምርሑ፣ ክንደይ ናይ ኩናት ምምርሑ፣ ኣብ ብዙሕ ናይ ሜዳ ኤርትራ ዝነበረ ሽግራት ኣብ መንጎ ሰራዊት ይፈትሕ ከም ዝነበረ፣ እዚ ኩሉ ትሪኦ ኢኻ። ወላ ኣብቲ ናይ ሚሊታሪ ስታፍ እንተ ደኣ ርኢኻ እቲ ሓደ፣ ማለት፣ ካብቲ ክሊ ናይቶም ስታፍ ዝበሃሉ ኣብቲ ናይ ወታደራዊ ቤት ጽሕፈት ዘለዉ ከም ሓደ ነፃ ዝኾነ ወይ ሊበራል ንበሎ ሰብ እኳ ካልእ እውን የውሪ እዩ። ሕጂ ንምሳሌ እንድሕር ቁሩብ ኣስተባሂልካ ኣብቲ ዓብድልቃድር ረመዳን ንደቡብ ደንከል ዝወርደሉ ዝነበረ ናይ ኢትዮጵያ ሬድዮ፣ እንታይ ከም ዝብላ ንከታተለን ስለ ዝነበርና፣ ሳራ መኮነን ኣብ ኣዲስ ኣበባ ኢዳ ሂባ ስለ ዝነበረት፣ እቲ ድሕሪ ካልኣይ ሃገራዊ ጉባኤ፣ ምክንያቱ ቁጥዐ ነይርዋ እንዲ ዘይተመረፀት ኣብቲ ባይቶ። ስለዚ እንጠላ ኢዳ ምስ ሃበት ከማን ኣብ ሬድዮ ኢንተርቪው ትገብሮ ዝነበረት ባዕለይ ኣነ ከማን ሰሚዐዮ። መን እዩ እቲ ካልኣያ ነይሩ? ንበይና ኣይኮነትን ነይራ? ነይሩ፣ ሃይለ ወልደስላሴ ነይሩ። ደሓር እቲ ወያናይ ደኣ? ደንጉዩ እምበር እቲ፣ እ? እቲ ወያናይ ደሓር ወያነ ምዃኑ ተፈልጠ። ምስኣ ዝኣተወ። እዋ፣ እንዳ ናቱ ግን ንሳ ሕጂ ኣብቲ ኢንተርቪው ዝገበረቶስ እንታይ ትብል ነይራ? ዓብዱልቃድር ረመዳን፣ ሓደ ጽኑዕ፣ ተሪር ውፉይ ተቓላሳይ ስለ ዝኾነ፣ ኣብቲ ወተሃደራዊ ቤት ጽሕፈት ከኣ ምስቶም ስታፍ ስለ ዘይሰማማዕሲ ንኽስዋእ ኢሎም እዮም ደንከል ሰዲዶሞ ዝብል ኣብቲ ሬድዮ ናይ ኢትዮጵያ ከማን ኣቃሊሓቶ ነይራ እያ። ኣነ ኩልና ብዙሓት ሰሚዕናዮ ኢና፣ ኣነ እውን ሰሚዐዮ የብለካ። ስለዚ ክሳብ ክንደይ ዝናታት ዘለዎ እዩ ማለት ኣይውዳእን እዩ ናይ ሰብኣይ ዝና። ናይ ብሓቂ ኣብ ከባቢ ኣስመራ ከሎ፣ ኣብ ሓማሴን ከሎ፣ ክሳብ እዚ ናይ ሚሊታሪ ተኸዲኑ፣ ናይ ጀነራል ጎይትኦም ሬናወልቲ ገይሩ መንደፈራታት ዝኣትዎ ዝነበረ፣ ድሓር ካብቶም ኣብ ሜዳ ኤርትራ ብወታደራዊ ዓቕሚ፣ እዚ፣ ዓቕምታት ናይ ኲናት ዘለዎም፣ ባህርያቱ ክኸውን ይኽእል፣ ግን ብሓቂ ብቑዕ ወታደር ኣብ ምምራሕ ናይ ዝገዘፈ ሰራዊት ዓቕምታት ኣለዎ ኢልካ ትገልጾ ሓደ ካብኣቶም እዩ። ኦኬ። ማለት፣ ወላ ካልኦት እውን ኣብ ህዝባዊ ግንባር ወይ ህዝባዊ ሓይልታት እውን ነይሮም እዮም። ኣብ ኤርትራ እውን ብዙሓት ከምኣቶም ነይሮምና እዮም፣ ግን ዕድል ናይ ምንባር ዘይረኸቡ፣ ኣብ ቃልሲ ዝተኾለፉ ከዓ ብኩሉ ሽነኻት እቲ ኩሉ ግዜ ንዝክሮምን ኣጋጣሚ ክርከብ ከሎ ከዓ ናታቶም ዝናታት ቁሩብ ትንክፍ ኣቢልናዮ ክንሓልፍ ከለና እውን ዘይግባእ ኣይኮነን። ግን፣ ዓብዱልቃድር ረመዳን እዚ ዝኣክል ኣበርክቶታት ጥራይ ኣብ ደቡብ፣ ዝገበረ። ኦኬ። ሕጂ እቲ ግርጭታት ግን ብቐጥታ ኣብቲ ኣትዩ ናይ ክፈትሖ ዘይክእለሉ ዝነበረ ዕድላት ገይርዎ እዩ። ዳሕራይ ክንቅጽሎ ኢና። ከመይ ዘሎ እወ፣ ሎሚ ኣብዛ ናይ ዓብደልቃድር ሮመዳን ጠጠው ነብላ። ኣብ ካልእ ቶፒክ ተዓቢኻ ግዜ የለን። ስለዚ እወ፣ ስለዚ እንታይ ማለት እየ? ብሰንኪ እቲ ካልእ ኩነታት ስለምንታይ ሓንሳብ እንታይ እዮም ዝብሉ፣ ስለምንታይ እቲ ናብቲ ከባቢ ይኸይድ ወይ ሓንሳብ ከምዚ ይገብር ኣሎ? ብዙሕ ስራሓት ነይርዎ ንሱ። ሓንሳብ ንሜዳ ክኸይድ ኣብ እቲ ናይ ኣኼባ ፈጻሚ ሽማግለ ዘሎ ርእይቶታትን ክትዓትን ኩነታትን ከቕርብ፣ በዚ ድማ ምስ የመንን ንጅቡትን ምስ እታ ዴሞክራቲክ ናይ እዚኣ ኮሚኒስት፣ ሶሻሊስት የመን ዝነበረት ህዝብታት ከጣጠፍ። ምኽንያቱ እቲ ቦታ ክሳብ ክንደይ ቃልስታት ክሓትት ምዃኑ ንዓና ሓቢሩና እዩ። ኦኬ። ስትራቴጂ ሰብ ኣቲና ኣሎ ሕጂ። ሰብ ኣቲና ኣሎ። ብላይ እንደለኻ መን ክብል? ሳልሳያ ተኪኤ ዓደን እዩ ነይሩ። ፖስት ሰብ እንታይ ሽሙ ገይረለይ? ምስ ሶሪ። ሰራ መኮነን ዝኣተወ። ኦኬ። መን ክብል? ገብረ ህይወት። ገብረ ህይወት፣ go ahead። እወ፣ ሕጂ ኣሪምካ ኣለኻ። እታ ሃይለ ወልደስላሴ ኢልዎ ነይሩ። እሱ እዩ ግርማ ኣለኻ፣ ሕጂ ናዛ ኣምፂእካ ኣለኻ ሓንቲ ሓበሬታ። ቀዳም፣ ካልኣይቲ፣ ከማል ኣብ ናይ ሰሜን ደንከል ምስ መጻእና ኣብኡ ዝነበረት ሓንቲ ጉጅለ ጸኒሓትና ኢልዋ እሞ ምናልባት ምስ ታሪክ ዘተኣሳስር ኩነታት ስለ ዘለዋ እታ ጋንታ ኣብኡ ጸንሓትና መራሒኣ ዑስማን ጨለ ይበሃል። ኣብኡ ነዊሕ ግዜ ዝገበረት እያ። ሓንቲ ካልኣይቲ ሓበሬታ፣ ኣብ ሰሜን ደንከል ምስ ኣተና ካልኣይቲ ሓይሊ ኣብ ጢዖ ብገለ ምርድዳእ ሓሊፋቶ ገለ ኢሉ ከማል ኩናት ገይራ እያ። ኩናት ገይራ ሓደ ስዉእ ክልተ ውጉኣት ከፊላ እያ። እቶም ውጉኣት ንድሕሪት ተመሊሶም እዮም፣ ተዋጊኣ እያ። ሳልሰይቲ፣ ዓብደልቃድር ሮመዳን ናይ ብሓቂ ከምቲ ከማል ክብሎ ዝጸንሐ ብቑዕ ሰብ እዩ። ናይ ኣብነት ኣብነታውያን እዩ። ሕሩይ እውን ኣብ ቃለ መጠይቑ ክሕተት ከሎ ዝሰማዕክዎ ኣብዚ ዝሓለፈ እዋን ዓብደልቃድር ሮመዳን ደንከል እኸይድ ኣለኹ ምስ በለኒ ስለምንታይ ትኸይድ ኢለዮ። ምኽንያቱ ዓብደላ ንኽስዋኣሉ ኢሉ ከም ዝሰደዶ ኣነ ግደፍ ኣይትኺድ ኢለ ከልኪለ ነይረ። እሱ ግን ውፉይ ስለ ዝኾነ ከይዱ ክብል ገሊጹሉ ነይሩ። ስለዚ ክሳብ ክንደይ ጅግና እዩ ዓብደልቃድር ሮመዳን፣ እዚ ኩልና ንምስክረሉ ሰብ እዩ። ኦኬ። ከምቲ ከማል ዝበሎ ግን ኩሉ ግዜ መስዋእቲ ድሉው ዝኸውን ጅግና ጥራሕ እዩ። ኤግዛክትሊ። ብጅግንነት ከዓ ተሰዊኡ። ስለዚ እዚአን ክምልቦም ከማል ክምላኣሉ ደልየ ማለት እዩ። Alright. Thank you. ኦኬ፣ ዌልካም። ክቡራን ሰማዕትና፣ ዳርጋ እቲ ግዜ እንዳኣኸለ ከይድ ኣሎ። እታ ሓበሬታ ጌጋ ዝሃብኩኹም፣ ኣሉላ ሊጃም እዩ ዝበሃል። ነታ መጽሓፍ ሓው ጽሒፍዋ ዘሎ፣ ታሪኽ ናይ ኩዕሾ ኤርትራ ካብ 1936 ስጋዕ 75፣ ዓባይ መጽሓፍ ዝኾነት እያ። ንኣሉላ ነታ መጽሓፍ ንክትረኽብዋ 20 ቅርሺ ዋጋ ንኣሉላ ተደኣ ደዊልኩምሉ ኣብ 312? ኣኽሊሉ። ኣኽሊሉ። ሕጂ ኸዓ ኣሉላ ኢለ ኢኻ መሊስ ተደኣ መሰለ ማለት እዩ ወዲ። ኣነ ክድውለሉ እየ ሕጂ። ኦራይት፣ ኣክሊሉ ልጅያም እዩ። 312-315-4495። ዋላ ንዑ ኣፍኻ እኮ ከምኡ እዩ ዘለ፣ መርሓባ ኣሉላ ብልሶ ኢለ። 857-930-0093፣ ኣክሊሉ ልጃም። And then እታ 0093 ከዓ መምህር ግርማይ ግደይ ኣብ ቦስተን ማለት እዩ። ራይት፣ ገለ ሕጂ ነዛ ናይ ረመዳን፣ ኣብደልቃድር ረመዳን መደምደሚ ተገርና ኣላ፣ ኣብዚኣ ክንውድኣ። ከማል፣ ምሳኻ እየ ዘለኹ። ኦኬ። ወል፣ ዳሕራይ ኣብቲ ዝመጽእ መደባትና ብዝያዳ ከነብሎ ኢና። ግን ኣብ ከምዚ ኩነታት እንከሎ ዕለት 8 ወርሒ 6 1977 ኣብ ደረብ እዩ ተሰዊኡ። ኣብደልቃድር ረመዳን። እቲ ናይ ጉዳይ ኣሳውኡ ብዙሕ ክንዛረበሉን ብዙሕ ክንመጾን ኢና፣ ግን ከም መደምደምታ ቁሩብ ዘኪርናዮ ስለ ዝጸናሕና፣ እታ ዝተሰውኣላ ዕለት፣ ዕለት 8 ወርሒ 6 77 ኣብ ደረብ ኦኬ። ምዃና ጥራሕ ኢና ኣነረጋግጽ ሕጂ እዚ ሰዓት እዚ። ካብኡ ምስቲ ካልእ ዘሎ ምዕብልናታት ናይ ደቡብ ደንከል ብድሕሪኡ ዝመጸ እቲ ግርጭታት ከመይ ገይሩ፣ እዩ ዝዓቢ ነይሩ፣ ግደ ናይቶም ላዕለዎት ሓለፍቲ ከም ፖለቲካል ኮሚሽነርስ ኣብቲ ቦታ ዝነበሩ፣ ከም ኣባላት ባይቶ ናይ ወታደራዊ ቤት ጽሕፈት ኣብኡ ዝነበሩ፣ ከምኡ እውን መራሕቲ ሓይልታት ዝነበሩ፣ ብመጠኑ እውን ደሓር ስዒቦም ዝመጹ ካድራት፣ እቲ ኣብኡ ዝነበርና መሰረታት ተቓለስቲ ናይ ኩላትና እቲ፣ ኣብቲ ናይ ኣሉታዊ ሸነኻት እቲ ሽግራትና ፈቲሕና ኣብ ሓደ መደብ ወይ ኣብ ሓደ ቃልሲ ክንረብብ ዘይከኣልና፣ እቲ ኩሉ ፍልልያት ዝመጽእ ዝነበረን ክሳብ ኣብ ነንሕድሕድና ናይ ምቅታል ዝተወስደ ስጉምትታት ኣብዚታት ዳሕራይ መደባቱ እንዳሓለና ኣብኡታት ክንኣቱ ኢና። ራይት። ነቶም ኩሎም ብጾተይ ኣብ ደንከል ዝነበሩ ወይ ካልኦት እውን ነቲ ታሪኽ ብምሕታት ይኹን ወይ ብኻልእ ዝበጽሕዎ ካልኦት ኤርትራውያን እንተዘሃልዮም ኣብዚ ንገብሮ ዘለና ናይ ምግላጽ መደባት ክተሓባበሩናን ከማዕብልዎን ተስፋ ንገብር። ብኻልኣይ ድማ፣ እዚ ናይ ግድን ከምቲ ዝበልካዮ ታሪኽ ኮይኑሲ ዝሓለፈ ከይፈለጥካ ንሕጂ ክትእምት ወይ ክትግምግም ኣጸጋሚ ስለ ዝኾነ፣ ግን በቲ ሓደ ወገን ከኣ እቲ ኩነታት ኤርትራ ኣብ ሰዓት እዚ፣ ብወራራት ናይ ወጻኢ ሓይልታትን እንዳነሃረ ይኸይድ ስለ ዘሎ፣ ገለ ግዜያት ሂብካ ብዛዕባኡ ገለ ክንዛረበሉ ንኽእል ወይ ክንዳለወሉ ንኽእል ዕድላት እንተ ደኣ ሂብካና እውን ጽብቕቲ እያ። ራይት፣ ከምቲ ዝበልካዮ ግን እቲ ናይ ግዜ ጸገም የብሉን። ዘሎ ናይ ሕጂ ሓድሽ ሓበሬታ ዘሎ ትማሊ ዝተገብረ ዓለማዊ ለኸ፣ ብዛዕባ እስረኛታት ናይ ሊብያ ኤርትራውያን፣ ብዓወት ከም ተታዘመ ኣብ ብዙሕ ቦታታት፣ ንእሽተይ መልእኽቲ ሰዲዶምለይ። ብዓቢኡ ንሰሉስ እዚ እቲ ቃልሲ ማለት እቶም መንእሰያት ሕጂ ይለዓሉ ኣለዉ። ብዘይ ተጽዕኖ ናይተን ሜይንስትሪም ፖለቲካል ፓርቲስ፣ ከም በዓል ሻም ገብርኤል ኣመሰሉ ብጾቱን ንሰሉስ ኣብ ግዜ ስራሕ መዓልቲ ዓለማዊ ለኸ ሰላማዊ ሰልፊ እሱራትና ይፈትሑ፣ ሕግን ፍትሕን ይስገን ኢሎም ይገብሩ ኣለዉ። ገለ መብዛሕትና ግዜ ሕጂ እንታይ ኢና ንብል፣ ንሕና ክንሰርሕ ስለ ዝደሊ ኣብ ዊከንድ ዘይገብርዎ፣ ኢና ንብል። ምኽንያቱ ነንሕድሕድና ጥራይ ስነ ዝሓስብ። እዚኣ ብሪልያንት ኣይድያ ናይዞም ቆልዑ እዚኣቶም ግን ኣብታ ሰዓት እቲኣ ዝገብርዋ ዘለዉ ሙሉእ ካናዳዊ፣ ሙሉእ ኣሜሪካዊ፣ ሙሉእ ኤውሮጳዊ ንኽምሳሕ ወይ ሽጋራ ክሰቲ ወይ ገለ ዝወፀሉ ሰዓት እዩ። ኣብዛ ሰዓት እዚኣ ሰላማዊ ሰልፊ ፍቆዱ ክገብሩ ክርእይዎም ከለዉ እዞም ሰባት እዚኦም ምንታዋት እዮም ዝብል ሕቶ ተመጺኡ፣ እዚኦም ኤርትራውያን እዮም። እንታይ እዮም ኮይኖም? እቲ ሽግርና ግለጸሎም። እቲ ጉዳይ ከኣ ካብ መንግስታት ጥራይ ዘይኮነሲ ዓለማዊ ህዝቡ እውን ክርድኦን ክፈልጦን ናህና ሽግር ይኽእል እዩ ዝብል እሞ ኣገናዕ ንዞም ኣናእሽቱ በዓል ሻም ንሕና እውን ምስኣቶም ኮይና ክንደጋገፍ ይብል። ኦኬ፣ ሕጂ እቲ ትብሎ ዝጸናሕካ ሓቂ እንድዩ። እዚ ኩሉ እንዳገለጽካ ከለኻ እቶም መንእሰያት እውን ጠጠው ኣይበሉን ማለት እየ። ይጅምሩ ኣለዉ። Go ahead፣ ከማል። እወ፣ ንሱ ግን ኣብቲ ክትብሎ ዝጸናሕካ ጽቡቕ ኣለኻ። ንምሳሌ ኣብዚ ሳን ፍራንሲስኮ ቤይ ኤርያ ዘለዉ ተቃዋሚ ሓይልታት ኩሉ ግዜ ሰላማዊ ሰልፊ ክግበር ከሎ ሶኒ መዓልቲ እዮም ዝገብርዎ። ምኽንያቱ እቲ ናይ UN ኦፊስ፣ እቲ ናይ ሲቲ ካውንስል፣ እቲ ሜየር ኦፊስ፣ ኩሉታት እቲ ክፉት ስለ ዝኸውን። ናይ ብራንችስ ናይቲ ጎቨርንመንት ክፉት ስለ ዘሎ፣ እቲ ኮፒ ጽሑፋትካ ሽዑ ተእትዎ፣ ንሳቶም እውን መጺኦም፣ ኣብቲ ናይ መወዳእታ ኣብዚ ናይ ሲቲ ሳን ፍራንሲስኮ ዘሎ ሲቲ ሆል ክትበጽሕ ከለኻ፣ እቲ ምስ ደምደምካ እውን ካብኣቶም ሰበ ስልጣን መጺኦም ኣለዉ፣ እቲ ጽሑፋትካ ይቕበልዎ እዮም። ስለዚ ምስተን ጎቨርንመንት ኦፊስስ ይኹን ወይ ምስተን ካልኦት ናይ UN ብራንችስ ዘለዋ ይኹን ወይ ምስ ካልኦት ኣክቲቪስትስ ዘለዉ ይኹን፣ ወላ ካልእ ናይ ሜድያ ጉዳያት እንተ ደኣ ሃልዮም፣ ብቐሊል ክትራኸበሉ ትኽእል ወይ ከተድምዓሉ ትኽእል ወይ ብንጹር እውን ብግሉጽ እቲ ናትካ ምንቅስቃስ፣ ሕቶታትካ እውን ኣብ ቦትኡ ዝበጽሕ፣ ነቶም ኣብኡ ዘለዉ ሓለፍቲ እውን ብኣካል ትረኽበሉ እቲ ናይ ሶኒ መዓልቲ ስለ ዝኾነ ኣድማዒት እያ። ወይ እቲ ወርኪንግ ደይስ ዝበሃል ናይ ስራሕ መዓልትታት ዘሎ ክኸውን ከሎ ጽቡቕ እዩ። እንድሕር ዊክኤንድ ጌርካ ወይ ኣብ መወዳእታ ሰሙን ግን ኩሉ ግዜ እቲ ኦፊሳት ስለ ዝዕጾ፣ ምናልባት ሓደ ተወካሊ ገለ ይጸንሕ ይኸውን ኣብኡ፣ ምስኡ ተራኺብካ ጥራሕ ትኸይድ፣ እቲ ኩሉ ክትህቦ ዝግብኣካን ክትረኽቦ ዝግብኣካን ይበኩር እዩ። ስለዚ ኣብቲ ግዜ ስራሕ እንተተገብረ ከምቲ ትገብሮ ዘለኻ፣ ከምቲ ትብሎ ዘለኻ፣ እቲ ዝሓሸን ኣድማዕን ኢለ ክውስኸላ እፈቱ። Yeah, very good, very good. 88.1 CKDU, Voice of Eritrea, with Kamal Ibrahim and Yemane, ብዛዕባ ታሪኽ ናይ ተጋድሎ፣ ታሪኽ ዘሕለፍዎ ሽግራት ሽግራትን፣ ከምዚ ሕጂ ኣብ ኣሜሪካ መጺኻ ኮፍ ኢልካ፣ ናይ ቢራ ምስታይ ወይ ናይ ጸባ ምስታይ ዘይኮነ፣ ናብኡ ንኽበጽሑ፣ ናብዚ ደረጃ ዘለዎ ንኽበጽሑ ዘሕለፍዎ ሽግራትን መከራትን እዩ ዝገልጽ ዘሎ። እዚ ኸኣ ዳርጋ ታሪኽ ናይ ኩላህና ዘጣመረ ስለ ዝኾነ፣ ንመጻኢ እውን ነቲ መንእሰይ ንኽቃለስ ዓይኒ በሪሁ ንኽርኢ ዝሕግዝ ዝብል ዕላማ ስለ ዝኾነ፣ tune in every Sunday፣ ቁሩብ ሰሙናት ክወስደና እዩ። ከምኡ እውን ድሕሪ ከማል፣ ምክንያቱ ሓዉ ድሩዕ ሰንጋል፣ ሽማ ወልደትንሳኤ ድዩ ሽሙ ሓቀይ? ወልደስላሴ ድዩ ሽሙ? ምስ ዶክተር ዓብደላ ዝበሃል ይመስለኒ ገና ክመፁና ምዃኖም ሓቢሮም ኣለዉ። ናይ ከማል ታሪክ ግን ቁሩብ ንውሕ ዝበለ ግዜ ክትወስድ ትኸውን እያ። ከምኡ እውን ዘይወዳእናዮ መደምደምታ ዘይበፅሐ ናይ ወዲ ጋሮይ ኣሎ። ስጋዕ 77 ኢና በፂሕና ነርና፣ 77፣ 79። ንሱ እውን ቁሩብ መግለፂ ክገብረሉ እዩ። ብዙሕ ዝዛረብ ኩነታታት ኣለና። ዝኾነ ኮይኑ ግን እቲ ዝዓበየ ሽግር ዘሎ ሕጂ እዚ ሰላም ኢልካ፣ ኣብ ሰላም ዘይኮነ ጉዳይ ዘእትወና ዘሎ ብሃገርና፣ ንሱ እውን ብዓቢኡ ክንዛረበሉ ስለ ዝኾንና፣ ንሕና ደለይቲ ሰላም ምዃንና እሞ እቲ ሰላም ብኸመይ ይተግበር? በዓል ሻም ዝብልዎ ዘሎ ሕጂ እውን ንሕና ደለይቲ ሰላም ኢና፣ ግን ሰላም ንኽንረክብ ኣብ ውሽጥና ዘሎ ሽግር ክፍታሕ ኣለዎ። ሓደ ካብቲ ክፍታሕ ዘለዎ እስረኛታት ክፍትሑ ኣለዎም። ሕግን ፍትሕን ክሰፍን ኣለዎ። እዚ ምስ ንገብር ጥራይ ኢና ንሕና ምስ ጎረባብትና ሰላም ክንገብር ንኽእል እዮም ዝብሉ፣ ካብዚ ንኔው ዝብሎ የብለይን። ከማል ኢብራሂም፣ I thank you very much. We'll see you next Sunday, the same time, the same hour. Capo, I thank you very much for your help of technicality. Sure, no problem. You're welcome. ኣራይ፣ ኣነ እውን የቐንየልና፣ ራድዮ ድምፂ ኤርትራ ትገብሮ ዘላ ኣገልግሎት፣ ንስኻ ናዝ የማነ፣ ዮሃንስ ጸጋይ፣ ከምኡውን ሎሚ ካብ ጥፍኣት ዘድሓነና ሓይለኣብ ጸጋይ፣ ብልቢ የመስግነኩም። ኣብ ዝመጽእ ሰሙን ብጽቡቕ ክንራኸብ ተስፋ ይገብር። ሰላም ንኹሉ ሰማዒ። All right. Thank you very much all. Have a good weekend.